ኣምላኽ፣ ከም ሰባኺት ናይ ኣምላኽ፣ ከም ሰባኺት ጽድቂ፣ ከም ሰባኺት ሓቂ እብለኩም ኣለኹ። ምክንያቱ ክርስትና ጽድቅን ሓቅን እዩ ዝምህር። ከም ሰባኺት ጽድቂ ከዓ እምበር ከም ሰባኺት ክርስቶስ፣ ክርስቶስ ሓቂ እዩ። ከም ሰባኺት ሓቂ ኮይነ ዝዛረቡ እንተ ደኣ ሃሊኒ ከዓ ንህዝቢ ትግራይ ጠንቂ ንስኻትኩም ኢኹም። ህወሓት ጥራሕ ኣይኮነን። ህወሓት ንዓኻትኩም ተዘይረክብ ነይሩ ንባዕሉ ኣብ ከምዚ ዓይነት ምጥፋእ ኣይምጠፍአን። ጠንቂ ናይ ህዝቢ ትግራይ ኣብይ ትብልዎ፣ ኢሳያስ ትብልዎ። ኢሳያስን ኣብይን እሞ ካብቲ ናትኩም ክፉእ ኣተሓሳስባ፣ ካብቲ ናትኩም እከይ ኣተሓሳስባ፣ ንማንም ዘይብጆ ኣተሓሳስባ፣ ዶክተር ኣብይን ኢሳያስ ኣፈወርቅን ካብኡ እዮም ኣድሒኖሞ ንህዝቢ ትግራይ። ንህዝቢ ትግራይ ናብ ምንታይ? ናብ ክፉእ ኣውዲቖሞ፣ ቀቲሎሞ ትብሉ። ሓሳባትኩም እዩ ቀዳማይ ነገር ንህዝቢ ትግራይ ቀቲልዎ። እቲ ክፉእን ፈንጅን ዝኾነ ሓሳብኩም፣ ሓሳብ ናይ ኣጋንንቲ፣ ሓሳብ ኣጋንንቲ። ትግራዎት ሕጂ ተረዲእዎም። ኣክቲቪስት ትግራዎት፣ ንሕና ትግራዎት ኢና። ንሕና ኤርትራውያን ኣይኮናን። ኤርትራውያን ኮንኩም ምሳና፣ ብፍላይ እዞም ኣከለ ጉዛይ ውፁልና ኢሎም ኣፎም መሊኦም ሲ ሕጂ ፈሊጦምኹም። በጊዕ ተኸዲንኩም፣ በጊዕ ቆርበት ተኸዲንኩም ምስ ኤርትራ፣ በጊዕ ቆርበት ተኸዲንኩም ምስ ትግራዎት፣ ትግራዎት ኣይኮንኩም፣ ኤርትራውያን ከ ኣይኮንናን በልኩም ባዕልኹም ከ። ትግራዎት ኣይኮንኩምን፣ ኣይንደልየኩምን ኢና፣ ጠቕሊልኩም ኤርትራ ገዲፍኩም ወይ ትግራይ ኩኑ ወይ ትግራይ ገዲፍኩም ኤርትራ ኺዱ ኢሎምኹም። ሓንካስ ግና ናብዝን ናብዝን ንኽብል ግና እንታይ ይኸውን? ይጠፍእ። ስለዚ ተሓተትቲ ናይ ህዝቢ ትግራይ፣ ናይ ሞት ናይ ህዝቢ ትግራይ እስኻትኩም ኢኹም። ዕላማ ናትኩም ክትወቕዑ፣ ሽቶ ናትኩም ንኽትወቕዑ፣ ንስልጣን ረብሓ ከዓ እምበር ንረብሓ ህዝቢ ኤርትራ ከዓ ኣይኮነን። ንረብሓ ህዝቢ ኤርትራ ኣይኮነን። በጊዕ ቆርበት ተኸዲንኩም ሓለይቲ ንህዝቢ ኤርትራ መሲልኩም፣ ተቃወምቲ ናይ ኢሳያስ መሲልኩም፣ ግን ንኤርትራ ጨቂንኩም ንትግራይ ኣብ ሓደጋ ኣውፂኹሞ። ኣጆዋ ህዝቢ ትግራይ እንዳበልኩም ከዓ ሕጂ ከዓ ንኤርትራ ናብ ሓደጋ ከተውድቑ። ኦሬዲ ግን እቲ ሓሳባትኩም ስለ ዝፈሸለ፣ እቲ ሓሳብ እቲ ሓሳብ ኣምላኽ ስለ ዘይኮነ፣ ሓሳብ ዘይ ኣምላኽ ምስ ሓሳብ ኣምላኽ ዝፃረር ከነፍርስ ከዓ እግዚኣብሔር ዝቐብኣና ሰባት ኢና። እግዚኣብሔር እንታይ ዝገበረና? ሓሳብ ኣጋንንቲ፣ ሓሳብ ሰይጣን፣ ዘይናይ እግዚኣብሔር ሓሳብ፣ ምስ ኣምላኽ ዝፃረር ሓሳብ ንኸነፍርስ እዩ እግዚኣብሔር ቀቢእኒ ንዓይ። ከም ዮርዳኖስ ሃገር ጥራሕ ዘይኮነ፣ ሃገር ምልእቲ ዘጥፍእ ፈንጂ፣ ሃገር ምልእቲ ዘጥፍእ ፈንጂ፣ ንኤርትራ ብምልእታ ዘጥፍእ ፈንጂ፣ ንኤርትራ ብምልእታ ዝፃወድ መፃወድያ ናይ ኣጋንንቲ፣ ንኤርትራ ብምልእታ ጥራሕ ዘይኮነስ ንህዝቢ ትግራይ፣ ንህዝቢ ኢትዮጵያ፣ ንዓለም ብምልእታ ካብ ሲኦል ዝፃወድ መፃወድያ ንኸፍርስ እዩ እግዚኣብሔር ቀቢእኒ። እግዚኣብሔር እንታይ ቀቢእኒ? ይትረፍ ንህዝበይ ንህዝቢ ኤርትራ፣ ይትረፍ ንጎረቤተይ ንህዝቢ ኢትዮጵያ፣ ይትረፍ ንህዝበይ ንህዝቢ ትግራይ፣ ንማንም ኣይሓለኹም ምሳልኩም። ካብቲ ምሳኹም ዘሎ፣ ካብቲ ምሳኹም ዘሎ ምሳይ ዘሎ ይብርትዕ፣ ካብቲ ምሳኹም ዘሎ ምሳይ ዘሎ ይሕይል። ንስኻትኩም ብዓሌትን ብቋንቋን ብነገድን ክትእከቡ እንከለኹም የሱስ ወዲ ኣምላኽ እዩ። ንስኻትኩም ብዓሌትን ብቋንቋን ክትገብሩ እንከለኹም እግዚኣብሔር ግና ስለ ህዝቢ ኣምሓራ ግዲ ይብሎ፣ ስለ ህዝቢ ኦሮሞ ግዲ ይብሎ፣ እግዚኣብሔር ስለ ህዝቢ ትግራይ ግዲ ይብሎ፣ እግዚኣብሔር ስለ ህዝቢ ኤርትራ ግዲ ይብሎ። እግዚኣብሔር ግዲ ከም ዝብሎ ከዓ ብኣና ገይሩ እዩ ዝግለጽ ኣብዛ ምድሪ። ሓለፋ ማንም ኮንኩም ንህዝቢ ትግራይ ሓለይቲ መሲልኩም፣ እኳ ደኣ እቶም ንህዝቢ ትግራይ ሓለይቲ መሲልኩም፣ ንህዝቢ ትግራይ ከም ዝደንገጥኩም መሲልኩም ንህዝቢ ኤርትራ ተናሽዉ፣ ህዝቢ ትግራይ ንህዝቢ ኤርትራ ኣየናሽዎን እዩ። ኣየናሽዎን እዩ። ጉዳይና ኣይኮነን ካ ኢሎምኹም እዮም። ንሕና ጉዳይና ጉዳይ ህዝብና እዩ። ትግራዎት፣ ንሕና ትግራዎት ባዕልና ኣለናዮ። ንሕና ትግራዎት ጉዳይና ናትና እዩ። ንማንም ኣይግድሶን እዩ። ህዝቢ ኤርትራ ከዓ ጉዳዩ ባዕሉ እዩ ዝግድሶ። እቶም ጠብለቕ ጠብለቕ እትብሉ ግና ብፍላይ ኣመንቲ፣ ብፍላይ ኣመንቲ፣ ብፍላይ ኣመንቲ፣ ብፍላይ ኣመንቲ ነቲ ክርስትና ኣክንዲ ኣብ መንጎ ሞትን ኣብ መንጎ እቶም ዝጠፍኡን ኣብ መንጎ እቶም ዝጠፍኡን ኣብ መንጎ እቶም ብህይወት ዘለውን እንታይ ኢና ኢሉ ጳውሎስ? ሽታ ጨው ኢና፣ ሽታ ኢና ኢሉ። በቃ ኣብ መንጎ እንታይ? ኣብ መንጎ እቶም ብህይወት ዘለውን ዝሞቱን ዝጠፍኡንሲ እንታይ ኢና? ሽታ ኢና። ንሞት ይኹን ንህይወት ሽታ ኢና ንሕና። ብዓሌትነት ቋንቋን ብነገድን ብዞባን ኣይኮናን። We are born again። ክርስቶስ ካብ ኩሉ ዓሌትን ቋንቋን ነገድን ብደሙ ገይሩ ዓዲግና እዩ። ንምንታይ? ብደሙ ተበጂና፣ ዓሌት ኣምላኽ፣ ዘርኢ ኣምላኽ ኮይና፣ ኣብ ምድሪ ኣምባሳደር ናይ ክርስቶስ ኮይና፣ ወገን ናይ ማንም ኮይኮና፣ ወገን ሓቂ ኮይና ክንቀውም። ወገን ሓቂ ኮይነ ስለ ዝኾንኩ ተቃወምቲ ኣይኮንኩን። ተዘይትቃወሙኒ ጥራሕ እየ ንዮርዳኖስ ኣብ ምልክት ሕቶ ከእትዋ ዝኽእል ነይረ። ምቅዋምኩም ግና እንታይ ገይርለይ? ፒውር ዝኾነ ሓቂ ከም ዝቆምኩ ምልክተይ እዩ ንባዕሉ ንሱ። ከም ንህዝቢ ትግራይ ጸላኢት፣ ካብ ዮርዳኖስ ንላዕሊ ንህዝቢ ትግራይ ሓለይቲ ኮንኩም ክትመጹ ኣይትኽእሉን ኢኹም። እቶም ኤርትራውያን ስፔሻሊ፣ ስፔሻሊ፣ ስፔሻሊ። ስለዚ እኳ ደኣ ተሓተትቲ እቶም ንህዝቢ ትግራይ ሓለይቲ መሲልኩም ኣብ ፈቐዶ ዓለም ሰላማዊ ሰልፊ ትገብሩ ንህዝቢ ትግራይ ጠንቂ ንስኻትኩም ኢኹም። ምኽንያቱ ኢሎምኹም እዮም ከዓ ተጋሩ ኣክቲቪስት። ሕጂ ስለ ዝነቕሑ እቶም ኣክቲቪስት ናይ ተጋሩ እንታይ ኢሎምኹም እዮም? ሼር እንዳበልኩሞ። እቶም ኣክቲቪስት ናይ ተጋሩ ሕጂ ስለ ዝነቕሑ እንታይ ኢሎምኹም? ውፁልና ኤርትራውያን ኣይንደለኩምን ኢና። ንኢሰያስ ከነውርደልኩም ስለ ዝደለኹም ኢኹም እምበር ንዓና ንተጋሩ ሓሊኹም ኣይኮንኩምን። ኣጊዶም ከምኡ ኢሎምኹም። ድሕሪ እዚሲ እንታይ ዓይነት ውርደት እዩ ክመፀኩም? እንታይ ዓይነት ውርደት እዩ ክመፀኩም? ስለዚ ምኽንያቱ እንኮ ኣማራፂ ዝነበረትኩም በጊዕ ቆርበት ተኸዲንኩም ተቃወምቲ መሲልኩም ኣብ ማእከል ኤርትራውያን ኣቲኹም እንታይ ክትገብሩ? ኣብ ማእከል ኤርትራውያን ኣቲኹም በጊዕ ቆርበት ተኸዲንኩም፣ ቆርበት መጊዕኩም ኤርትራውያን ተቃወምቲ መሲልኩም ኣብ ማእከልና፣ ኣብቶም ተቃወምቲ ኣብ ማእከልና። ንሕና ግን ንሃገርና ኣሕሊፍና ኣይንህብን ኢና። ንሃገርና፣ ማይ ጋድነስ፣ ጴንጠ 20 ዓመት 30 ዓመት ኣሲርዎም ዮርዳ ትብሉ። ኩሉ ጴንጠ ኺድዎ። ነቲ ጴንጥነትና ስጋዕ ሞት፣ ስጋዕ ሞት ሲ፣ ስጋዕ ሞት ኢና እንታይ ንገብር ተልኩምኒ? ስጋዕ ሞት ኢና ተኣሚንናዮ ተቐቢልናዮ ኮን ወንጌል። በቲ እምነትና ነቲ ናይ ዘለኣለማዊ ዘይሓልፍ ዘይበርስ ብሃገር ስለ ዝኣሰረና፣ ብሃይማኖትና ብእምነትና ስለ ዝኣሰረና፣ ሃገር ክንሸይጥ ኣለና? ኣይንሸይጥን ኢና። ኣይንሸይጥን ኢና። ሸየጥትና ከዓ መን ምዃንኩም ሕጂ ኢኹም ፈሊጥናኩም። ኣብ ማእከልና ኣቲኹም ተቃወምቲ ናይ ኤርትራ፣ ሓለይቲ ናይ ኤርትራ ክትመስሉ፣ ሃገር ኤርትራ ዝኣክል ኣሕሊፍኩም ክትህቡ ዝሓሰብኩም፣ እስኻትኩም ይትረፍ ኩሊት ኤርትራውያን ክትሸጡ፣ ሃገር እኳ ክትሸጡ ዝሓሰብኩም፣ ብመልእታ ምስ ኩሊቱ ብጠጠው ህዝቢ ኤርትራ፣ ብጠጠው ብድቁሱ እኮ ኢኹም ዕዳጋ ዋጋ ኣቲኹምሉ። ንህዝቢ ኤርትራ እኮ ብድቁሱ ከሎ እኮ ኢኹም ምስ ህወሓት ኮንኩም እንታይ ጌርኩምሉ? ብመሳይል ክድብደብ ተማኺርኩምሉ። ተማኸርቲ ጥፍኣት እኮ ኢኹም ንስኻትኩም። ተማኸርቲ ጥፍኣት ደቂ ህዝበይ እኮ ኢኹም ንስኻትኩም። ጴንጠ ስለ ዝተኣስሩሲ፣ ኢሳያስ ጴንጠ ስለ ዝኣሰረናስ፣ ንጴንጠ ስለ ዝኣሰረናስ፣ ስለዚ ኣንጻር ጴንጠ ስለ ዝኾንኩ ብእምነተይ ኣቦታተይ ስለ ዝተኣስሩሲ፣ ስለዚ ንኢሳያስ ጸላኢት ኮይነስ ንሃገር ኣሕሊፈ ክህብ። ማይ ጎድነስ! ኣታ ብክንደይ ኣሽሓት እኮ እያ መጺኣ እታ ኤርትራ። ክንደይ ኣሽሓት ዋጋ ከም ዝኸፈሉላ ትፈልጡ ዲኹም? እቶም ንእምነቶም ዝተኣስሩስ ንዕላማ እዮም። ኣይተኣስሩን ከኣ፣ ኣይተኣስሩን። እሱራት ንስኻትኩም ኢኹም። እሱራት ንስኻትኩም ኢኹም። ሕልናኹም ዝተኣስረ፣ ሕልናኹም ዝተኣስረ። ኩሊት ተሸይጡ ስንብድ ነይረ። ዋ፣ ብምሉእ ብድቁሱ ከሎ መስኪናይ ሰላም ኣለኹ እንዳበለ እኮ ህዝቢ ኤርትራ ክትሸጥዎ ዘይሓፈርኩም፣ ክትቀትልዎ ዘይሓፈርኩም። ሲ ኩሊት ተሸጥኩም፣ ኩሊት ግዳ ናይ ሓደ ሰብ 50,000። ሃገር እኮ ብ50,000 ኩሊት ናይ ሰብ ሓሪድኩም እኮ 50,000 ኢኹም ሸይጥኩማ። ኩሊት ናይ ኣሕዋተይ ሓሪድኩም እኮ 50,000 ኢኹም ሸይጥኩማ። ኤርትራ ግን ብ50,000 ዶላር ኣይኮነትን መጽያ። ወዲ ሓደ መንእሰይ ኤርትራ ብ50,000 ኣይሽየጥን እዩ። ትርኩሳት ተጻርፉኒ ኸዓ ተዛርቡኒ ደሊኹም። ፏ። Wow. We are standing with Eritreans. We are Eritreans. ኩሊት ተሸይጢ፣ መን ኩሊት ሸያጢ? መን እዩ ንጴንጠ ኣሳሪ? መን እዩ ንኣስላማይ ኣሳሪ? መን እዩ ኣዋልድ ተጋሳሲ? መን እዩ ነታ ሃገር ኣብዚ ከምዚ ዘውረደ? ወያነ ጥራሕ እውን ኣይኮነን። በጊዕ ቆርበት ዝተኸደንኩም ጁንታ፣ ንቤተ ክርስቲያን ዝሓማመስኩም ጁንታ፣ ንቤተ ክርስቲያን ኣብ እስር ቤት ዘእተኹም ጁንታ፣ ጁንታውያን፣ ጁንታውያን። ጁንታ ማለት ብሓይሊ ፈቲኻ ዘይኮንካስ ብሓይሊ። ኣምላኽ ናይ ፍቓድ ኣምላኽ እዩ። ጁንታ ግና ሰይጣን እዩ። ብግህዶ ብሓይሊ ዝገዝእ፣ ከይፈተኻዮ፣ ሕራይ ከይበልካዮ ብሓይሊ ዝመልከካ። ኣምላኽ ግን ብሓይሊ ኣይመልከካን እዩ፣ ፍቓዱ ክሳዕ ዘይሃብካዮ። ኣከሎ ግዛይ ሃገር ክትከውን ድሕር ደሊኹም፣ ኪዱ ሃገር ግበርዋ እያ። ኪዱ ሃገር ግበርዋ። ኪዱ ሃገር ግበርዋ። ኣከሎ ግዛይ ሃገር ክትገብርዋ እንድሕር ደሊኹም፣ በዓል ሳሚ የማነ ትብል ዘለኻ። ህወሓት ሃገር ክንገብራ ኢና ትግራይ ኢሎም ዋጋ ከፍሎ፣ ዋጋ ክፈሉ ኣከሎ ግዛይ። ምስ ህወሓት በጊዕ ቆርበት ተኸዲንኩም ኣይትኹኑ። በጊዕ ቆርበት ተኸዲንኩም ምስ ኤርትራ ኮንኩም ኣይትኾኑን ኢኹም። እቲ በጊዕ ቆርበትኩም ኮይ ተቐንጢጡ። ተቐንጢጡ እኮ እዩ። ተቐንጢጡ እኮ እዩ እቲ በጊዕ ቆርበት ተኸዲንኩም ኣብ ጴንጠ ኣቲኹም ጴንጠ ክትመስሉ፣ ኣብ ተቃወምቲ ክትመስሉ፣ በጊዕ ቆርበት ተኸዲንኩም ኣብ ተቃወምቲ፣ በጊዕ ቆርበት ተኸዲንኩም ኣብ ካቶሊክ፣ በጊዕ ቆርበት ተኸዲንኩም ኣብ እስልምና፣ በጊዕ ቆርበት ተኸዲንኩም ኣብ ኦርቶዶክስ፣ በጊዕ ቆርበት ተኸዲንኩም ኣብ ካቶሊክ፣ በጊዕ ቆርበት ተኸዲንኩም ኣበይ ከዘይኣተኹም? ህግደፍ ኣብ ማእኸልና ኣትዩ ፈላልየና ኣሎ ብሉ ከዓ መሰኪን እቶም ሓቀኛታት ተቃወምቲ ከምዚ ከማይ ከዓ። Oh my goodness። ኣነ ሳዋ ስለ ዘይከድኩ እቲ ኣካይዳ ናይ ህግደፍ ኣይፈልጦን እየ ነይረ። ምናት ሳዋ ኣይከድኩ፣ ኣነ ፖለቲካ ኣይፈልጥን እየ። እቲ ሕልና እዩ ኣበጋጊስኒ፣ ተቃዋሚት ዝገበረኒ። ግን ልክዕ ኣብ ደንበ ተቃውሞ ምስ ኣተኹ ሾክድ ኮይነ። እቲ ንኢሰያስ ከምዚ ገይርዎ፣ ገይሩ ኢሰያስ፣ ህግደፍ ከምዚ ገይሩ ኢሎም ዝቃወሞስ ባዕሎም ክገብርዎ ምስ ረኣኹ፣ there is something wrong ኢለ። There is something። ኣብ ደንበ ተቃውሞ ተዘይኣቱ ነይረ ኣነ፣ እዚ ሕጂ ዝዛረቦ ዘለኹ ኣዒንተይ ኣይምኸፈተለይን። ሳዋ ኣይከድኩን እያ፣ ወላ ሓንቲ ይፈልጥን ፖለቲካ። ግን ኣብ ደንበ ተቃውሞ ንኽኣቱ ዝገበረኒ እግዚኣብሔር ነዚ ሕጂ ዘሎ ኣዒንተይ ከፊቱ፣ ምኽንያቱ እግዚኣብሔር ሓዲግኒ ኣይፈልጥን እዩ፣ ኣምላኽ ይመስገን። ገዲፍኒ ኣይፈልጥን እዩ እግዚኣብሔር። እግዚኣብሔር ሲ የዒንቲ ዝኸፍት ኣምላኽ እዩ። ኣዒንትኻ እዩ ዝኸፍት እግዚኣብሔር። ስለዚ ኣዒንተይ ስለ ዝኸፈተለይ፣ ደሓር ኢለዮም ነቶም ተቃወምቲ፣ ፖዋው፣ እዚ ኩሉ ዓመት ከምዚ ኢልኩም ክትቃለሱስ እዝጊ ይሃብኩም፣ ሽኮርያ ደም ብዝሒ ዘይሓመምኩም ኢለዮም። ምክንያቱ ክኽይድ ኣይክእልን እያ፣ ተሓሒዞሞ ዘለዉ ሓሳብ ንሓደ ትፃረሮ ሓሳብ ሲ ቀታሊ እዩ፣ ሓራዲ እዩ፣ ከምዚ ገባሪ እዩ እትብሎ፣ እስኻ እንድሕር ትቐትል ትሓርድ ኮንካስ፣ ንምንታይ ዳ ትቃወም ኣለኻ? እስኻ ዘይቀታሊ ሓራዲ ኢኻ ከምኡ። ብዙሓት ኣለዉ ሕጂ ክንቀትለኪ ኢና፣ ዋጋ ክትከፍሊ ኢኺ ኢልኩም ተፈራርሑኒ ኣለዉ ብዙሓት። ንምንታይ ዳ ንኢሳያስ ትቃወምዎ? እንድሕር ክትቀትሉ ትሓርዱ ተፈራርሑ ኮንኩም ሲ ንምንታይ ዳ ንኢሳያስ ትቃወሙ? ወሪኹሞም ትግራይ ሃገር እያ ይብሉ ኣለዉ፣ ኣከሎ ግዛይ ሃገር እያ። ተኹነልኩም እያ። እቶም ኣከሎ ግዛይ ባዕሎም ኣሕሊፎም ኣይህቡኹምን እዮም። እቶም ኣከሎ ግዛይ ኣሕሊፎም ኣይህቡኹምን እዮም። ነንሕድሕድኩም ያትኩም ከይ ሓንቲ መድህን ትበሃል ጓል ኣከሎ ግዛይ እያ። ኣይትውክሉናን ኢኹም፣ ንህዝቢ ኣከሎ ግዛይ ኣይተፅርፉና ኢላትኩም። በቃ ኣሕፊርኩምና እኮ። ከም ሃገራውያን፣ ከም ኤርትራውያን ሲ ስለቲ ሃገር ደቂ ኣከሎ ግዛይ ዝተሰውኡ፣ ስለቲ ሃገር በጃ ዝኸፈሉ፣ ስለቲ ሃገር ሃገር ኢሎም፣ ኤርትራ ሃገር እያ ኢሎም፣ ንኤርትራ ኢሎም ዝተሰውኡ ሲ ነታ ዘምፅዋ ባንዴራ ኣቦታትኩም፣ ኣኮታትኩም፣ ሓወቦኹም እኮ ኣለዉ እዮም። ባንዴራ ሰብእናኹም ሲ፣ እታ ናይ መጨረሻ ስብእናኹም ሲ ባንዴራ ምቅፃል ኮይና። እታ ናይ መጨረሻ ስብእናኹም ሲ ባንዴራ ምርጋፅ ኮይና። ባንዴራ ኤርትራ እኮ ኣብ ልብና እያ። እንደገና ባንዴራ ኤርትራ እኮ ኣብ ዓለም ዘንበልበለት ባንዴራ እኮ እያ። ከምዚ ጨርቂ፣ እዛ ጨርቂ እዚኣ ትሪእዋ ኣለኹም፣ እዛ ጨርቂ እዚኣ ድሕሪ ኣሪጋትንሲ ካልእ ጨርቂ ዘስርሕ እኮ፣ ካልእ ጨርቂ እኮ ይገዝእ እየ። ግን እታ ባንዴራ ኤርትራ ኣበይ ከም ደላ ትፈልጡ ዲኹም? ገዚእኹም ዘይተርክቡላ ኣብ ዓለም ዘንበልበለት ባንዴራ፣ ኣብ ዓለም ዘንበልበለት ባንዴራ እያ። ማዕረ ባንዴራ ትግራይ እትስራዕ ዘይኮነሲ፣ ማዕረ ዓለማ ዝተሰርዐት፣ ማዕረ ባንዴራ ኣሜሪካ ኣብ ዓለም ዘንበልበለት ባንዴራ እያ። ድሕሪ ሕጂ ባንዴራ ሒዘ እየ ክመፀኩም። እታ ባንዴራ እቲኣ ማዕረ ዓለማ ንኽሰርዕዋ፣ ዮርዳ ማዕረ ዓለማ ንኽስራዕ ህይወቶም ዝኸፈሉ ስለ ዘለዉ፣ ንጨርቂ ይኮኑን ከፊሎም፣ ማዕረ ሓያላት ሃገራት ዓለማት እዮም ሰሪዖማ። ጀጋኑ ዘይከምዚ ከማኹም ብኣውራጃን ብዓሌትን ብሃይማኖትን ብቋንቋን ዝተባእሱ ዘይኮኑሲ፣ ማዕረ ዓለም ንኽቆጽርዋ፣ ማዕረ ዓለማ ከዓ ኣንበልቢላ፣ ማዕረ እተን ሓያላት ዓለማት ኣሜሪካ፣ ማዕረ እተን ሓያላት ዓለም እንታይ ዝገበረት? ድሕሪ ሕጂ ባንዴራ ሒዘ እየ ዝመጸኩም። እታ ባንዴራ እቲኣሲ ኣበይኹም ትረኽብዋ መስለኩም? ኣብ እንዳ ድኳን ኣይትረኽብዋን ኢኹም። ኣበይኹም ትረኽብዋ ተልኩምኒ፣ ኣብ ዩናይትድ ክሳይ ኢኹም ትረኽብዋ። ኣብ ማዕረ ዓለም ኣንበልቢላ ኢኹም ትርእይዋ። ካብቲ ናይ ባንዴራ፣ ካብቲ ናይ ተዓለ ሕጂ ስለ ዘንደድኩማ፣ ኣብቲ ናይ ዓለም ተንበልብሎ ዘላ ማዕረ ኣሜሪካ፣ ማዕረ ሩስያ፣ ማዕረ ቻይና፣ ማዕረ ተን ሓያላት ዓለም ኮይና ተንበልብል ዘላ ባንዴራ ኤርትራ ኣብኡ ከይድኩም ኣይተውርድዋን ኢኹም። ኣብኡ ከይድኩም ኣይትርክቧን። ኣብቲ ኣፍ ደገ ጽርግያ ናይ እንዳ ዩናይትድ ኣብኡ ከይድኩም ጥራሕ ኢኹም ከተእውዩ ትኽእሉ። እታ ባንዴራ ሒዝኩማ ከም ኤርትራውያን መሰልቲ ኸዓ፣ ከም ኤርትራውያን መሰልቲ ኸዓሲ ኣብቲ ጽርግያ ከይድኩም ሲ ባንዴራ ኤርትራ ሒዝኩም ተቃውሞ ትገብሩ። ኤርትራውያን ኢና እንዳበልኩም ሲ ከመይ ጌርኩም ባንዴራ ኤርትራ ሒዝኩም ትቃወሙ? ኤርትራውያን እኮ ኣይኮንኩምን። ትግራይ ክቃወሙ ከለዉ ናይ ባንዴራ ትግራይ እምበር ባንዴራ ናይ ኢትዮጵያ ሒዞም ኣይቃወሙን እዮም። ስለዚ እቶም ኣከለ ጉዛያት ከዓኒ ናይ ኤርትራውያን ኣይኮናን ካብ በልኩም፣ ፕሊስ ባንዴራ ኤርትራ ሒዝኩም ኣይትቃወሙ። ኣውርድዋ እታ ባንዴራ፣ ኣይትውክለኩምን እያ። እታ ባንዴራ ናይ ኤርትራ ንሃገር ኤርትራ እያ ትውክል። እታ ባንዴራ ናይ ኤርትራ ንሃገር ኤርትራ እያ ትውክል። ኣይትውክልን እያ ንዓኹም። ሃገር እያ ኣከለ ጉዛይ ካብ በልኩም፣ ናይ ርእስኹም ሃገር ካብ ገበርኩም፣ ኤርትራውያን ኣይኮናን ካብ በልኩም፣ ናይ ርእስኹም ፍጠሩ እያ። ስለዚ በጊዕ ቆርበት ተኸዲንኩም ንህዝቢ ትግራይ ዮርዳ ቀታሊት ከም ቀታሊት፣ they are best my friend, they are my family። ትግራይ ፒፕል ክነግረኩም፣ ጽባሕ ንግሆ ከዓ ክትርእዩኒ ኢኹም። They are my best family። ህዝቢ ትግራይ፣ they are my best family። ንዓይ ይቐርቡኒ ካብ ንዓኻትኩም። ግና ብካ ኤርትራዊት እየ ኣነ። ኤርትራዊት ኮይነ በጊዕ ቆርበት ተኸዲንኩም ኤርትራውያን ክትመስሉ ምሳይ ተቃወምቲ ኮንኩም ኢኹም። ሕጂ ኸዓ በጊዕ ቆርበት ናይ ትግራይ ተኸዲንኩም ሲ ትግራዎት ክትኮኑ ክትመስሉ። ውፁልና ኣይኮንኩምን፣ ኤርትራውያን ባዕልና፣ ትግራዎት ባዕልና ኣለና ኢሎምኹም እዮም። ስለዚ ትግራዎት ኣይቃወሞምን እየ። ዋትኤቨር፣ ወላ ፔን ናቶም ስለ ኤርትራ ሕማቕ ተተዛረቡ ፔኖም ይርዳኣሎም እየ፣ ቃንዝኦም ይርዳኣሎም እየ። ኣንጻር ከምዚ ሓማሴን ኣንጻር ህዝቢ ትግራይ፣ ህዝቢ ትግራይ ምስ ንሕና ምስ ከማይ ሓማሴን ወሊዱ ዝተዋለደ፣ ከም ከማይ ሓማሴን ብሓንሳእ ሸሓኒ ዝበላዕና ኢና ህዝቢ ትግራይ። ህዝቢ ትግራይ ኣብቲ ጫፍ ኣከለ ጉዛይ ኣይኮነን የዕሪፉ። ኣብ ኣስመራ እዩ ትካላት ገይሩ ህዝቢ ትግራይ። ህዝቢ ትግራይ ኣብ ኣስመራ ባፅዕን እዩ ዝነብር ነይሩ። ምሳኻትኩም ኣይኮነን ነይሩ። ንስኻትኩም ናይ ርእስኹም በጊዕ ቆርበት ተኸዲንኩም ደኣ እምበረይ፣ ከም ሓንሳእ በጊዕ ቆርበት ተኸዲንኩም ኤርትራውያን ክትመስሉ ምስ ኤርትራውያን ትቃወሙ። እሳ ምስ ፈሸለትኩም ከዓ ሕጂ ከዓ በጊዕ ቆርበት ትግራይ ተኸዲንኩም ከዓ ትግራዎት ክትመስሉ። እንታይ ዓይነት ድራማ እዩ ወደይ? እንታይ ዓይነት ድራማ እዩ እዚ? ስለዚ ደቂ ኤረይ መዓረይ፣ ደቂ ኤረይ መዓረይ፣ ጽናሕ እሞ። ዮርዳ ሓፍተይ ስምዒትካ ሓሊኻ። ኣፈወርቂ ብሎክ ክህበካ እየ። ናይ ስምዒተይ ሓቂ ራይት ስምዒት እዩ። ስምዒት ኣይትበል። ስምዒት እኮ ሰብ እንድሕር ሓዚኑ ሕማቕ ስምዒት የውፅእ፣ ሰብ ተተሓጒሱ ሓቀኛ ስምዒት የውፅእ። ስምዒት እውን ሰንስ እዩ፣ ቮይስ እዩ ስምዒት፣ ቮይስ እዩ ስምዒት። ስለዚ ስምዒት ከዚ ከይትፍተኒ፣ ዘፈትን የብለይን። ሓቂ ተዛሪበ፣ ጽድቂ ተዛሪበ ዘመን ህይወተይ ዝውድእ ሰብ እየ። ጴንጠ ክትመስሉ ሃይማኖት ኣይኮንኩን ተቐቢለ። ክርስቶስ ክቕበል ከለኹ ጽድቂ እየ ተቐቢለ። ክርስቶስ ክቕበል ከለኹ ሓቂ እየ ተቐቢለ። ሓቂ እዩ ክርስቶስ። እንኮ መንገዲ ሓቂ ንሱ በይኑ። ካልእ ሓቂ የለን። ንክርስቶስ ዘይፈልጥ ከኣ ሓቂ የብሉን። ስለዚ እቶም ንክርስቶስ ንዘይፈልጡ ኣሚንኩም እትዛረቡ ኣመንቲ ወይለኹም ክነግረኩም። እቶም ንክርስቶስ ዘይፈልጡ፣ ንክርስቶስ ዘይፈልጥ ንሓቂ ኣይፈልጣን። ንክርስቶስ እንፈልጣ ኢና ትብሉ ንሓቂ ዘይምፍላጥኩም ግን የሕዝነኒ። ስምዒታውያን ንስኻትኩም ኢኹም። ብዓሌት ስምዒታውያን። ደቂ ኣውራጃ ስለ ዝኾንኩም ዓሌታውያን። ብዓሌት ብቋንቋን ትብሉ። ክርስትና ግና እንታይ እዩ? ካብ ዓሌትን ቋንቋን ዝሓለፈ። ስለዚ እቶም ቀንዲ ተሓተቲ ናይ ህዝቢ ትግራይ ንሻዕብያ፣ ሻዕብያ እሞ ከዓ ጀግና፣ ንህዝቢ ትግራይ ሓርነት ዝደልየሉ ጀግና እዩ። እስኻትኩም ግና ንህዝቢ ትግራይ ናብዚ ከምዚ ዘውደኩሞ ጠንቂ ተሓተቲ እስኻትኩም ኢኹም። ተሓተቲ ናይ ህዝቢ ትግራይ። ህዝቢ ትግራይ ጠምሎ፣ ህዝቢ ትግራይ ከምዚ ዋ ያ ጠምሎ። ንህዝቢ ትግራይ ናብዚ ሓደጋ ዘውደኩሞ ግና ንኢሰያስ ከተውድቁ ክትብሉ፣ ዕልዋ ንመንግስቲ ንኤርትራ ንኢሰያስ ክትገብሩ ምስ ህወሓት ተሰማሚዕኹም ንህዝቢ ትግራይ ኣብዚ ከምዚ ኣውዲቕኩሞ። ወሰልጠኩም መሲልኩም፣ እቲ ሓሳብኩም፣ እቲ ኣይድያኹም ዝነበረ ንህዝቢ ኤርትራ ብድቁሱ ምንብርካኽ ነይሩ። ከተንበርክኽዎ ንህዝቢ ኤርትራ ብድቁሱ ምኽሪ ተማኸርኩምሉ። እቲ ዝርኢ እግዚኣብሔር ግና ምኽሪ መኸርቲ ዘፍርስ ኣምላኽ እዩ። ምኽሪ መኸርቲ ዘፍርስ ጸለይቲ ኣለዋ እግዚኣብሔር ኤርትራ። ኤርትራ ብስጋ ዝወድቁላ፣ ብስጋ ዝሞቱላ ጥራሕ ዘይኮኑሲ ብመንፈስ እንዋግኣላ፣ ምኽሪ ናይ ሰይጣን፣ ምኽሪ ናይ ቀተልቲ እነድሕነላ ከ ኣለና ኢና። ብዙሓት ኣለውዋ ብመንፈስን ብስጋን ዝዋግኡላ። ስለዚ እቶም ንህዝቢ ትግራይ ሓለይቲ እትመስሉ፣ ንዕልዋ ኢሰያስ ክትብሉ ምስ ህዝቢ ትግራይ ቆርበት በጊዕ ተኸዲንኩም ናብ ህዝቢ ትግራይ ኣብ ሓደጋ ዘውደኩሞ፣ ህዝቢ ኤርትራ ተመሊስኩም ከዓ ሕጂ ከም ህዝቢ ኤርትራ፣ ንህዝቢ ትግራይ ዘይሓላይ እስኹም ሓለይቲ። ወዳጀ፣ ወዳጀ ክትክእልዎ፣ ወዳጀ ክትክእልዎ። ኣታ ከመይ ከመይ ኢኹም ትገብርዎ? ከመይ ከመይ ኢኹም ትገብርዎ? ወረ፣ ወ፣ ኣንታ ክንደይ ከደፍሩ እዮም? ክደፍሩ? My goodness. My goodness. ሓቂ ሰይጣን ደፋር እንዲ ሰይጣን። ንሕስያ ዘይብሉ ሰይጣን። ሰይጣን ጨካን እንድዩ። ሰይጣን ጨካን እዩ። ሰይጣን ጨካን እዩ። ንሕስያ የብሉን። ሓራዲ ቀታሊ። ሓዊ ምስ ሓፍቲ ዘባእስ፣ ሰብኣይን ሰበይትን ዘባእስ፣ ንኹሉ ዝቐትል ቀታሊ፣ ንሕስያ ዘይብሉ። ወይለኹም ግና ኣብቲ ናይ ኣጀንዳ ናይ ሰይጣን፣ ኣብቲ ጸረ ኣምላኽ ሓሳብ ዝኾነ ሓሳብ፣ ኣየናይ እዩ? እንታይ ዓይነት ሓሳብ እዩ ነይሩ? እንታይ ዓይነት ኣጀንዳ እዩ ነይሩ? መብዛሕትኹም ህግደፍ ዝኾኑ መሲሎምኩም። 1000 ግዜ ኣመሓዳድራ ኢሰያስ እንተተቃወምናዮ፣ ኣብ ፖለቲካል ስትራቴጂ፣ ፖለቲካል ስትራቴጂ ናይ ወዲ ኣፈወርቂ ኢለኩም እየ። ጀግና ሰብኣይ ሰብኡት፣ ኣንበሳ፣ ኣንበሳ እዩ ወዲ ኣፈወርቂ። ኣንበሳ እዩ ወዲ ኣፈወርቂ። ጸሊእኻዮ፣ ተቃወሞ ብኻልእኻ። ተቃወሞ ብኻልእኻ። ንኢሳያስ ከተውርድ ክትብል፣ ንኢሳያስ ስለ ዝጸላእኻ ንኢሳያስ ክትቃወም ክትብል ግን ኣይኮንካ እንታይ ትገብር? ኣብ ሓደጋ ንህዝቢ ኤርትራ ተውርድ፣ ንህዝቢ ትግራይ። ንህዝቢ ትግራይ ኣብ ሓደጋ ኣውዲቕኩሞ በቲ ክፉእ ምኽርኹም፣ በቲ ክፉእ ምኽርኹም ንህዝቢ ትግራይ ኣብ ሓደጋ ኣውዲቕኩምሲ ዳግማይ ከኣ ንህዝቢ ኤርትራ ሕጂ ኣብ ሓደጋ ከተውድቑ። Enough! Enough, no more ክነግረኩም። ሰንሰለቶም ተበቲኹ እዩ ኩልኻትኩም ከኣ። ምስዚኣቶም ግዜኦም ሕጂ ሕነ ምፍዳይ ስለ ዝተስኡ፣ ሕጂ ንሕስያ ዘይብሉ ነንዝረኸብካዮ ምቕታል፣ ነንዝረኸብካዮ ምጽራፍ፣ ነንዝረኸብካዮ ዓቕሊ ጽበት ሕጂ ዘይገብሮ የለን። ስለዚ don't spend your time ክነግረኩም ኤርትራውያን። Don't spend your time። ብርግጽ እብለኩም ኣለኹ ኤርትራውያን። 1000 ግዜ ኣካይዳ ኢሳያስ ድዩ? ኣካይዳ ህግደፍ ድዩ? ኣካይዳ ገለ ድዩ? ጉድለት ኣሎ ድዩ? ጉድለት ኣሎ። ዕላማና ግና ከመይ ጌራ ሕጂ እውን እንተኾነት ከመይ ጌራ ትቕጽል ኤርትራ ደኣ ኢና ንሓስብ እምበር፣ ከመይ ጌርና ወለዶና ይቕጽል ደኣ እዩ ሓሳብና እምበር፣ ንወለዶና ዘጸልምት ግብሪ ኣይንገብርን ኢና። ንደቅና ዘጸልምት ግብሪ ኣይንገብርን ኢና። ደቅና ዋጋ ክኸፍሉ እንደገና ኣይንገብርን ኢና። ኣይንገብርን ኢና። ኤርትራዊት ኣደ እንደገና ኣይትነብዕን እያ። ንህዝቢ ትግራይ ኣቱም ለቆምፅ፣ ኣቱም ኣታታ፣ ብከመይ ይጉህ መስለኩም? ትግራወይቲ ኣደ ከመይ ተሕዝነኒ። ትግራወይቲ ኣደ ካብቲ ማሙቕ ህድሞኣ፣ ካብታ ጸላም ቡን ትሰትየላ ገዛኣ፣ ነታ እንኮ ዝሰኣነታ ከመይ ልበይ ይጉሂ። ስለዚ ከዓ እየ ዝቃወመኩም። ንኣደ ትግራወይቲ ዝደንገጽኩም ትመስሉ። ኣበይ ትፈልጥዋ? ኣበይ ትፈልጥዋ ኣደ ትግራወይቲ? ኣደ ትግራወይቲ ዋጋ ከፊላ ናጽነት ናይ ትግራይ ኣምጺኣ። ማዕረ ኢትዮጵያ፣ ማዕረ ኣምሓሩ ዝቐትልዋ ዝነበሩ ተሰሪዓ። ንስኻትኩም ግና ዳግማይ ርእሳ ኣድኒንኩማ። ውሉዳ ከም ዘይወፈየት ይሕመኒ እዩ። ትግራወይቲ ኣደ ውሉዳ እያ ወፍያ። ውሉዳ ወፍያ ግን ዳግማይ ክትወፊ ሓቲትኩማ። ኣቱም ዓመስቲ፣ ዓመስቲ፣ ዓመስቲ። ዳግማይ ከኣ ንኤርትራዊት ኣደ ከኣ ሕጂ ከኣ መስዋእቲ ክተኽፍልዋ። Never and never። ኤስት ኣፍሪቃ ብምሉኡ ኣምሓራይ ዶ ትግራዋይ ዶ፣ እሳ ኣኮሎ ግዜ ኣውራጃ ገለ ኢልካ ትበኣስ። ዳስዋይ ኮይነኩም እየ። ዕላማኹም ከተውቅዑ ንህዝቢ ትግራይ ኣብዚ ከምዚ ኣውዲቕኩሞ። ዋ፣ ንህዝቢ ትግራይ ደንጊፅኩም ደይኮንኩም፣ ዕላማኹም ንርእስኹም ከተውቅዑ ክትብሉ። እዋይ፣ ኣታ እግዚኣብሔር እኮ፣ እግዚኣብሔር ጻድቕ እዩ። እግዚኣብሔር እኮ ጻድቕ እኮ እዩ። እግዚኣብሔር ጻድቕ ኣይርእን ዶ? እግዚኣብሔር ይርኢ እባ። እቲ ዓይኒ ዝገበረስ ኣይርእን ዶ? ይርኢ እባ። እቲ እዝኒ ዝገበረስ ኣይርእን ዶ? ይርኢ እባ። እስኻ እኳ ርኢኻ፣ እስኻ እኳ ሰሚዕኻ፣ እስኻ እኳ ርእየ ሰሚዐ ትብል ኣለኻ። እስኻ እኳ ርእየ ሰሚዐ ትብል። ኣብ ሳሎን ኮንካ ነዴኻ ዶላር እንዳሃብካ ግን ነታ ትግራወይቲ ኣደ ግን ደገ ኣሕዲርካያ። መን ይጋሰስ፣ መን ይዕምፃ? ትግራወይቲ ኸ ጸኒሕና ክንሪኦ ኢና። ጸኒሕና ክንሪኦ ኢና። ኣጆኹም፣ ግዲ የብልኩምን። ከም ግዜ ለባም፣ ከም ግዜ ሓቂ የለን። ከምዚ ከም ዝነበረ፣ ከምዚ ከም ዘሎ እኳ ኣይረኣናን፣ ኣይሰማዕናን፣ ኣይንፈልጥን ነርና። ዳት ማች ክሳዕ ክንድዚ ክፍኣት ከም ዘሎ፣ ተቃወምቲ ከም ዘሎ ንፈልጥ፣ ክሳዕ ክንድዚ ክፍኣት ግን ዘሎ ኣይመስለናን ነይሩ። ዳግማይ ግና ንህዝቢ ትግራይ ሒዝኩም፣ ዳግማይ ጸላእቲ ናይ ህዝቢ ኤርትራ ክትገብሩ። ህዝቢ ኤርትራን ህዝቢ ትግራይን ጽልኢ የብሉን። ህዝቢ ኤርትራን ህዝቢ ትግራይን ጽልኢ የብሉን። ጽልኢ የብሉን። እልፊ ንስልጣን ክትቃለሱ፣ እልፊ ንህዝቢ ኤርትራ ኣይሓለኹምሉ፣ ንህዝቢ ትግራይ ኣይሓለኹምሉ። ተቃወምቲ ክትመስሉ፣ ንህዝቢ ኤርትራ ዝሓለኹም ክትመስሉ፣ እዚ ገፋዒ ቀታሊ ኢሳያስ ክነውርደልካ ኢና ክትብሉ፣ ንርእስኹም ረብሓ እምበረይ ንህዝቢ ኤርትራ ረብሓ ኸ ኣይነበረን። ሕጂ ኸኣ ንህዝቢ ኤርትራ ረብሓ ኣይነበረን። ሕጂ እውን ንህዝቢ ትግራይ ከም እተርብሑ መሲልኩም ንህዝቢ ትግራይ ይኣኽለኩም። ከምቲ ንኤርትራ ዘባደምኩማ፣ ሻዕብያ ንኤርትራ ኣባዲምዋሲ ንትግራይ ከባድማ፣ ባደምቲ ጥርሑ ተትርፉ ንሰብ ደኣ ስኻትኩም እምበር ቀተልቲ፣ ቀተልቲ፣ ቀተልቲ። ንኤርትራ ባዶ ዘትረፍኩማ ስኻትኩም፣ ንትግራይ ከዓ ሕጂ ባዶ ከተትርፍዋ። ኣጆኻ ትግራዋይ፣ ኣጆኻ ትግራይ፣ ኣጆኻ ትግራይ፣ ኣለና ኣብ ጎንኻ፣ ኣለና ኣብ ጎንኻ። ዓማፂ ኢሎምኹም እዮም ከዓ። ዘይተውርድዎ፣ ኪዱ ውርድዎ ባዕልኹም ኢሎምኹም እዮም። ምሳና ኮንኩም ተመሻጢርኩም እንታይ ትግበሩ? ወያ፣ ምክንያቱ ኣቦታቶም፣ እቶም ሓለፍቲ ንዓኹም ኣሚኖም፣ በዓል ደብረፅዮን ገርህታት፣ ገርህታት ኮይን በዓል ደብረፅዮን ተንኮል ክሓስቡ ንርእሶም ፈንጂ፣ ፈንጂ ትከለሎም ከም ዘሎ ዘይፈለጡ መሰኪን። ሕጂ ኸዓ ይኣኽለካ እምበር፣ ይኣኽለካ እምበር። ኣንጻር ኢሳያስ ክትስእ ክትብል ጸድፊ ዘጽደፍካ፣ ሕጂ ክንመን ወዲያ መን ከተጽድፍ? ሕጂ ክንመን ኢኻ ከተጽድፍ? ያክል። ተኸባቢርናን ከቢርና፣ ክብራ ተኸባቢራ ኢሎማ። ክብራን ተኸባቢራን ምስ ህዝቢ ትግራይ ተኸባቢርና ንነብር ነርና ኢና። ሕጂ እውን ተኸባቢርና ኢና ንነብር። ኩሉ ግና ከም ክስታይ ቅንጥጥ ትፈልጡ ዲኹም? እግዚኣብሔር ይመስገን። እዚ እኮ ምስጋና እኮ እዩ ዝግብኦ ንእግዚኣብሔር ኣሕዋተይ። ምስጋና እኮ እዩ ዝግብኦ። እዚ ግዜ እዚ ክሓልፍ እዩ እኮ። እዚ ከም ዝተጠጃኣልና፣ እዚ ይጥጃእ ከም ዘሎ እቶም ሓያላት ፖለቲከኛታት በዓል ወዲ ኣፈወርቂ ይፈልጥዎ ነይሮም። ንሕና ግና መሰኪን ምስኦም ኮይና ንቃወም ይኣይ። ወየሶም ሃገር እዮም ብጠጠውና እኮ እዮም ሸይጦሙና ነይሮም። ማይ ጎድነስ። ብጠጠውካ እኮ እዮም ሸይጦሙኻ እታ ተቃዋሚ። የስ፣ ሻዕብያ ዘ ዊነር ብሓቂ። Let me tell you something። ሓደ ነገር ክነግረኩም። ሻዕብያ ማለት በዓል ኢሳያስ ኤፍሬም ጥራሕ ኣይኮኑን። ሻዕብያ ማለት ሙሉእ ህዝቢ ኤርትራ እዩ ሻዕብያ። ኣነ ንባዕለይ ሻዕብያ እየ። ወያነ ከዓ ክነግረኩም ዶ? ሙሉእ ህዝቢ ትግራይ ወያነ እዩ። ምክንያቱ ወያነ ክመፅእ እንከሎ ሙሉእ ህዝቢ ትግራይ ውላዱ ከፊሉ እዩ ንወያነ ምፅዋ። ሻዕብያ ክመጽእ ከሎ ከዓ በይኑ ይኮነን፣ ሙሉእ ህዝቢ ኤርትራ እዩ ሻዕብያ። ሰራዊት ኤርትራ ይውጻእ ትብሉ ከዓ ክነግረኩም፣ ሙሉእ ህዝቢ ኤርትራ ሰራዊት እዩ ንሃገሩ። ውይ ማይ ጎድነስ፣ ትግራዋይ ንሃገሩ ሙሉእ ሰራዊት እዩ ክነግረኩም። ኤርትራዊ ከዓ ንሃገሩ ሰራዊት እዩ ክነግረኩም። እንታይ ብኣስላማይን ክርስታይን ጴንጠን እንዳበልኩም ትቐትሉና ዝነበርኩም ተረዲእኩም? ነቶም ጴንጠ እንዳበልኩም ትፃረፉ ኸ፣ ጴንጠ ስለ ሃገሩ ግዲ የብሉ እንዳበልኩም ምስኦም ተሓባቢርኩም ዛሶቶም ኣቕቲልኩምና። ሕጂ ግና ነቂሕና ኢና። ንጴንጠ ኣብ እስሪ ቤት እተእትውዎ ስኻትኩም፣ ቀተልቲ ስኻትኩም፣ ሃገር ኣሕሊፍኩም ትህቡ ስኻትኩም፣ ሸየጥቲ ኩሊት ስኻትኩም፣ ኩላ ጉዳ ውፅእ። ንሕና ጴንጠ ኣይንብል፣ ኣስላማይ ኣይንብል፣ ክርስትያን ኣይንብል፣ ሓማሴን ኣይንብል፣ ኣከለጉዛይ ኣይንብል፣ ሰራየ ኣይንብል። ሓንቲ ኤርትራ፣ ሓንቲ ኢትዮጵያ፣ ተሰማሚዕና ከዓ ንኸይድ። ክትፈላልዩን ክትፈላለዩን ፀሓይ ዝዓረበኩም ግና ወዲ ኣፈወርቂ ጅግና ኮንቱ ካገበረኩም ኣንበሳ። 1000 ዓመት ይንገስ። ብሓቂ ክነግረኩም፣ ቸት 1000 ዓመት ይንገስ ወዲ ኣፈወርቂ። መን ከም ወዲ ኣፈወርቂ? 1000 ዓመት ይንገስ። ንዓመስቲ ኣብ በትሪ እዩ፣ ንዓመስቲ በትሪ እዩ ወዲ ኣፈወርቂ። ንወዲ ኣፈወርቂ እዩ ዘሕመኩም። መን ከም ወዲ ኣፈወርቂ? ከም ወዲ ኣፈወርቂ ኣደ ወሊዳ ትምከን፣ ጀግና ተባዕ። በይንኹም ኣይከኣልኩሞ፣ ምስ ትግራይ ተሓዊስኩም ኣይከኣልኩሞ። ብምልእታ ብዓለም ተኣኪባ ወዲ ኣፈወርቂ ኣይትኽእሎን እያ፣ ኣይትኽእሎን እያ። ኣንበሳ ኣደ ወሊዳ ትምከን ወዲ ኣፈወርቂ። ብሓቂ እየ ዝብለኩም። እዋ ኣምጴንጠ ግና እቶም ቀተልቲ ያ ከምዚ ሕጂ ዘስሓትኩሞም ንሕወሓት መራሕቲ እኮ ኢለኩም እየ። ከምዚ ንሕወሓት መስሓቲ ዘስሓትኩሞም ናይ ርእስኹም ጎል ክትወቕዑ ክትብሉ ንሕወሓት መስኪናይ ኣጥፊኹሞ። እስኻትኩም ከዓ ከማ ሕወሓት እኮ መስኪናይ ምስ ህዝቢ ኢትዮጵያ ዓባይ ኢትዮጵያ ሒዙ ዝመርሕ ዝነበረ እኮ እዩ። ድርባይ ድርባይ ሕወሓት ሕማቕ ዕደ። እግዚኣብሔር ዓባይ ኢትዮጵያ ሂብዎ እንከሎ ንሱ ግን ኣብ ትግራይ ከይዱ ዕፅው ምሽቲ። ወዲ ኣፈወርቂ ጀግና እዩ። ንኣፍሪቃ የመሓድር ይትረፍ ንኤርትራ፣ ንዓለም የመሓድር ወዲ ኣፍሪቃ። ወዲ ኣፈወርቂ ንዓለም የመሓድር ብለኩም ኣለኹ። ዓለማት ኩለን ዘንቀጥቀጠ፣ ብሙሉ ንዓለማት ኣይ ዝገበረን ዘይናወፅ መራሒ። መራሒ ማለት ከምዚ ንዕላምኡ ፅኑዕ መራሒ። ቀትል ዶ ይቐትልዎ ንዕላምኡ፣ ይሓርድ ዶ ይሓርድ፣ ይቀትል፣ ኣስር ኣስር እዩ። ወዲ ኣፈወርቂ እኮ ይኣስር እዩ። ምስ ኣሰርኩም ንስኹም ኢኹም ዋርዴታቱ ነርኩም፣ ንስኹም ኢኹም እኮ ተለኣኣኽቱ ነርኩም። ንስኻትኩም እኮ ኢኹም ተለኣኣኽቱ ናይ ወዲ ኣፈወርቂ ነርኩም። ወዲ ኣፈወርቂ ዶ እስሪ ቤት ኣትዩ ቀጥቂጡ እዩ? ንስኹም ኢኹም ተለኣኣኽቱ ነርኩም። ተለኣኣኽቱ ቀተልቲ ሓረድቲ ንስኻትኩም ነርኩም። ገበን ዝገበረ በቃ ምትእኽኻብ ስለ ዘየፍቅድ በቃ ዝተኣኻኸበ ይእሰር ነይሩ። በቃ ዳሴት። እግዚኣብሔር ግን እግዚኣብሔር። ስምዑ ኤርትራውያን፣ ዋላ ስምዑ ትግራዎት ኩልኻትኩም፣ ህዝብኹም ትግራዎት ኣኮሎ ግዛይ ምሳኹም ኢና ተበልኹም ዓያሹ ትኹኑ ትግራዎት። ዓያሻታትን ኢኹም። ኣይተዓሹ፣ ኣይተዓሹ። ንርእሶም ንህዝቦም ደይሓለዩ ሓለይቲ ንዓኹም ክኾንልኩም ኣይክእሉን እዮም። ንወዲ ሓወቦኦም፣ ወዲ ሓወቦኦም ነዲኦም ዘይኮኑ ንዓኹም ዝኾኑኹም ከይመስለኩም። እፍሪ ገበን ዘለዎም እዮም። ከባኒ ገበን ዘለዎም ብደም ዝሕተቱ፣ ብደም ዝሕተቱ እዮም። ስለዚ ንዓኻትኩም ንትግራዎት ዝሓለዩ ከይመስለኩም፣ ንዓኹም ዝሓለዩ ከይመስለኩም። እንተደሊኹም ሃገር ክትኮኑ፣ እንተደሊኹም ምስ ኢትዮጵያ ክትቅፅሉ ንዓኹም እያ ትምልከት። ኣይተዓሹ ትግራዋይ ይብለካ ኣለኹ። ሆ ናይ ደበሉኹም ሎሚ ኣጋዛውያን ይፀንሑ፣ ፅባሕ ኣውራጃውያን ይቕየሩ፣ ፅባሕ ሃይማኖታውያን ይቕየሩ። በጊዕ ከም በጊዕ ቆርበት እዮም ዝቀያይርዎ። ትኽስታ እዮም ከም በጊዕ ቆርበት እዮም ዝቀያይርዎ። ስለዚ እቶም ኤርትራውያን ንኤርትራ ዘይኮኑ ንዓኻ ትግራዎት ኣይኮኑኻን እዮም። ብዓሌት ዶ ብባህሊ ዶ ብቋንቋ ዶ ሶማሊ ኣብ ኢትዮጵያ ዘሎ ሶማሊ ኣብ ሶማልያ ሃገራት ዘሎ ኣይራኸብን። ስለዚ ብሃይማኖት ተመፂና ኩላና ኣሕዋት ክርስትያናት ኢና፣ ክርስትያናት ኢና። ጴንጤ ዶ ካቶሊክ ዶ ኢልካ ከይበልካ ክርስትያን ብክርስቶስ ዝኣምን እዩ። ኣስላማይ ብመሓመድ ዝኣምን እዩ። ኣብ ዝኾነ ከይዱ ኣስላማይ ኣላሁ ኣክበር እብለካ እስላማይ ስለ ዝኾነ። ንስኻትኩም ከዓ ክርስትያናት የሱስ ይኽበር በሉ። ክርስትና ብክርስቶስ እዩ መፂኡ። ጴንጠሮ ተዋህዶ እንዳበልኩም ኣሕዋትኩም ኣሕሊፍኩም ኣይትወሃሃቡ። ቋንቋ፣ ባህልን ነገድን ኢልኩም ጸባብነት ኣይትንበሩ። ኣብ ጸባብነት ኣይትንበሩ። ጸባብነት ኣይትንበሩ። እፍሊ ዓቕሎም ዘጽበበሎም፣ እፍሊ ዓቕሎም ዘጽበበሎም ሰባት፣ እፍሊ ላንጋ ላንጋ፣ ኣያፍቲ ኣያፍቲ ዝኾኑ ሰባት ክስታይ ኣይትኹኑ። የሱስ ወዲ ኣምላኽ እዩ። ስለዚ እቲ ሓቂ እዚ እዩ። ንሓቂ ኣይንፈርሖን ኢና። ንሓቂ ንመውት ኢና። ሰበኽቲ ሓቂ ስለ ዝኾንና፣ ሰበኽቲ ጽድቂ ኢና። ብነገድ፣ ሕጂ ወለዶ እንዳምጻእና፣ ወለዶ እንዳምጻእና ኣይንጸባጸብን ኢና። ጴንጠ ስለ ዝኾንና ኣብ ቤተ ክርስቲያን ጴንጠ ኣብ ኢትዮጵያ ስለ ዘላ ብሓድሊ ኢትዮጵያን ኤርትራን ሓደ ክንገብረን ኣይንኽእልን ኢና። ኣስላም ኣብ ኢትዮጵያ ስለ ዘለዉ፣ እስላም ኣብ ኤርትራ ስለ ዘለዉ፣ እስላም ኣብ ቱርኪ ዘለዉ ኣስላም ስለ ዝኾንና ሓደ ክንገብራ ኢና። ከምኡ ዝበሃል የለን። ትግራይ ትግራይ እዩ፣ ኤርትራ ኤርትራ እዩ። ኤርትራዊ ኣይኮንኩን ዝብል ሰብ ካብዛ ፌስቡከይ ብሰላም ተወጻለይ እውን ጽብቕቲ እያ። ሰላም ተወጻለይ እውን ጽብቕቲ። እቶም ትግራዎት ከኣ ትግራይ ንዓኹም እያ ትምልከት። ትግራይ ንዓኹም እያ ትምልከት። እዚ ብሓሶት ዳንኬራ ክልተ እዚ ሕብረተሰባት እዚ ሕብረተሰብ ኤርትራን ሕብረተሰብ ትግራይን ወሊዱን ተዋሊዱን እዩ። ህያው እግዚኣብሔር ምስክረይ ይብለኩም ኣለኹ። ንዝሓልፍ ግዜ ዘይሓልፍ ዘረባ ኣይትዛረቡ። ንዘይሓልፍ ግዜ፣ ንዝሓልፍ ግዜ ዘይሓልፍ ዘረባ ኣይትዛረቡ። ኣየዋጽእኹምን እዮም እብለኩም ኣለኹ። ኣየዋጽእኹምን እዮም። ስለዚ ትግራይ፣ ናይ ትግራይኩም ግበሩ። ተደሊኹም ሃገር ክትኮኑ፣ ተደሊኹም ሰላም ክትኮኑ፣ ካብ ጸሎት ሓሊፍና ንገብሮ ወላ ሓደ ነገር የለን። ከምዛ ኸማይ እንትርፎ ብጸሎት ኣምላኽ ክረድኣኩም፣ ከዕርፈኩም፣ እቲ ትኽክል ዕረፍቲ፣ ዕረፍቲ ናይ ህዝቢ ትግራይ ምስቲ ዝነብሮ ህዝቢ ኢትዮጵያ፣ ምስቲ ህዝቢ ኤርትራ ናብርኡ ከመይ ገይሩ ይኸይድ እዩ። ኣደ ትግራወይቲ፣ ኣደ ኤርትራዊት፣ ደብረጽዮን ይምርሓያ፣ ኣብይ ይምርሓያ፣ ኢሳያስ ይምርሓያ፣ ካልእ ይምርሓያ፣ ወሪድዋ። እሳ እታ ንግሆ ተሲኣ ውላዳ ክትርኢ፣ እታ ንግሆ ተሲኣ ቡና ክትሰቲ እያ ትደሊ። ካልኣይቲ መን ይምርሓያ ኣየገድሳን እዩ። ትግራወይቲ ኣደ፣ ኤርትራዊት ኣደ። ኣብ ደይናትኩም ዕላማኹም ንዓኹም ንኽጥዕመኩም ክብሉ ግና ነታ መስኪን ኣደ ኤርትራዊት፣ ነታ መስኪን ኣደ ኢትዮጵያዊት ኣይተናሽውዋ። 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 ኣዴታትኩም እየን፣ ኣዴታትና እየን። ተረዲኹምኒ? ንዓ ሳሚ ኣኮሎጉዛይና ሃገረይ። ስለዚ እዚ ናይ ኤርትራ መድረኽ ስለ ዝኾነ በዚኣ ጌርካ ኺድ። ቸዝ ኣኮሎጉዛይ ሃገር ኢና። ሓሸ ወይለከ ጓል ትግራይ፣ ሓናን ጓል ብርሃነ ትግራወይቲ። ዋይ፣ ኣተ ክንደይ ክጻረፍ እየ። ዋይ፣ ግርማይ ኣማኑኤል። ንዓ በል በዚ ጌርካ ኺድ። መስቀል ከዓ ተሸኪምካ ግርማይ ኣማኑኤል። መስቀል ተሸኪምካ ከዓ ክንድዚ ትጻረፍ። ምድረኺቡ መስቀል እኮ ምስኪናይ። ብስም ክርስትና እኮ ኢኹም ትሽቅጡ ዘለኹም። ኣስዋይ እኮ እዮም እቶም እስላም ዝንዕቑኹም ዋላ። ሓናን ጓል ብርሂን ኣብ ትግራይ የራኽበና፣ ኣብ ትግራይ። ቦያ ተለኺኺ ዝቐያሕኺ። ጋሕሻር። እዋይ፣ ጸርፊ። በሉ፣ ደሓን ተጻረፉ። እቲ ሰይጣን ከምኡ ገይሩ እዩ ዝወጽእ፣ ከምኡ ገይሩ እዩ ዝናገፍ፣ ብጸርፊ፣ ስምዒት እዩ፣ ብጸርፊ እዩ ዝወጽእ ሰይጣን። ካልእ መውጽኢ የብሉን ሰይጣን። ስለዚ ተጻረፉ ኢኹም ይውጽኣልኩም። ቴድሮስ ዘርኡ፣ እስኪ ቴድሮስ ዘርኡ፣ ንዓ፣ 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 ቴድሮስ ዘርኡ፣ እስኪ ቴድሮስ ዘርኡ፣ ስብእናኻ ባንዴራ ኤርትራ ተንድድ። ህድእ በል ኢኻ፣ ሕራይ። ትግራዋይ እንድሕር ኮንካ ከዓ ስለ ትግራይ ጥራሕ ተዛረብ፣ ስለ ኤርትራ ኣይትዛረብ። ቴድሮስ ዘርኡ ኣክቲቪስት ናይ ትግራይ ዲኻ ወላ ናይ ኤርትራ? ናይ ኤርትራ ኔርካ በጊዕ ቆርበት ተኸዲንካ፣ ሕጂ እታ በጊዕ ቆርበት ምስ ተቐንጠጥልካ ከዓኒ ናይ ትግራይ ቆርበት በጊዕ ተኸዲንካ ኣለኻ። ንህዝቢ ትግራይ ግን ተሓታቲ እስኻ ኢኻ። እንኳዕ ኣብዚ ፊተይ መጻእኻ። ከም በዓል ቴድሮስ ዘርኡ ንህዝቢ ኤርትራ ጥራሕ ዘይኮኑ ተሓተቲ፣ ናይ ጠንቂ ናይ ህዝቢ ትግራይ ተሓተቲ እውን ንሳቶም እዮም። ኣብ ዘይከውን ፋንታዚ፣ ኣብ ዘይከውን ፋንታዚ፣ ኣብ ዘይፈልጥዎ ኣውዲቖሞ ዘለዉ ተሓተቲ እስኻትኩም ኢኹም። እቶም ኤርትራውያን፣ ስፔሻሊ እቶም ኤርትራውያን ንህዝቢ ትግራይ፣ ንሻዕብያ ስለ ዝጸላእኹም፣ ንኢሰያስ ስለ ዝተቃወምኩም፣ ንኢሰያስ ከተውርዱ ክትብሉ ምስ ህወሓት ኮንኩምሲ ንህዝቢ ትግራይ ኣብዚ ሓደጋ እዚ ኣውዲቕኩሞ ዘለኹም። ተሓተቲ ናይ ህዝቢ ትግራይ እስኻትኩም ኢኹም። እዚኣ እታ መልእኽተይ። ተሓተቲ ናይ ህዝቢ ትግራይ እስኻትኩም ኢኹም። ስለዚ ንምንታይ ኸ ዘይትድግፍዮ ትብሉ ከዓኒ ኣንጻር ሓሳብ ኣምላኽ ዝኾነ ክቃወሞ ብግዲ እዩ። ኣንጻር እንታይ? ኣንጻር ሓሳብ ኣምላኽ። ምክንያቱ እቲ ምኽሪ፣ እቲ ሓሳብ፣ እቲ እግዚኣብሔራዊ ሓሳብ ኣይኮነን። ስለዚ ኣንጻር ሓሳብ እግዚኣብሔር ዘይኮነ ዘበለ ኩሉ ናይ ግድን እዩ እንታይ ዝገብሮ? ክቃወሞ ማለት እዩ። ስለዚ ብዓሌትነት ትግርኛ ጆኖሳይድ ናይ ኩላትና ኢና። ትግርኛ ጆኖሳይድ፣ ትግርኛ ጆኖሳይድ ክካየድ ኣይክእልን ኣብ ኢትዮጵያ። ምክንያቱ ኣብ ኣዲስ ኣበባ እውን ብዙሕ፣ ኣብ ኩሉ ኢትዮጵያ ክልል፣ ኣብ ናይ ኩሉ ናይ ኢትዮጵያ ክልል እንታይ ስለ ዘሎ? ትግርኛ ስለ ዘሎ። ወላ ንስኺ ትግራወይቲ ኢኺ፣ ክላ ቴድሮስ ዘርኡ ትግራወይቲ ኢኺ። ፍላስፋታት። እቲ ፍላስፋኹም እንታይ ድመስለካ ቴድሮስ ዘርኡ? ሓንቲ መዓልቲ እሞ ዓድመኒ ወይ ክዕድመካ እየ ኣነ። ትግራወይቲ ኢኺ ንስኺ። ብትግርኛ ደኣ ትግራወይቲ ወ። ግን ሃገረይ ኤርትራ እዩ። ባንዴራ ኤርትራ ከዓ የንድድነ። ስለዚ እንታይ ኤርትራዊ ዝበሃል ዜግነት እምበር ማንነት የለን። ክላእ ሃለው ቆጠው። ደሓነይ እዚ ኣይድያኻ እንድዩ፣ ሓሳባትካ እንድዩ። ነቲ ናትካ ሓሳባት ግና ሕብረተሰብ፣ ቴድሮስ ዘርኡ፣ ሓሳብካ እዩ። I respect your idea። ከምኡ እንድሕር ኣሚንካ ትቃለስ ኣለኻ፣ ትቃለስ ትኽእል ኢኻ። ዘይኮነ ሓሶት፣ ሕብረተሰብ ነቲ ኣይድያ ናትካ ንኸተእምን ደኣ ሰብ ይቃለስ እምበር፣ ሓቂ ከልብስ ብሓቂ ከኣ ይቃለስ እምበር፣ ሕብረተሰብ እንዳናሸኻ ትግርኚ፣ ትግርኛ፣ ትግርኛ ኢና። ኦፍ ኮርስ ትግርኛ ኢና። ግን ሕብረተሰብ ትግርኛ እንዳናሸኻ፣ ሕብረተሰብ ትግርኛ እንዳቋሸሽካ፣ እቶም ትግርኚ፣ ትግርኛ፣ ትግራይ ትብሎም ዘለኻ እኮ፣ እቶም ተቋሽሾም ሓማሴን እኮ ንባዕሎም እኮ ትግርኛ እዮም። ስለዚ ብዓሌትነትን ብኣውራጃን ዝተሰርሐ ፖለቲካ፣ ፖለቲካ ኣይኮነን፣ ራሲስምስ እዩ። ራሲስምስ። ወላ ኣብዚ ዓዲ ሰርቲፊኬት ከርእየኩም እየ ናተይ። ሰርቲፊኬት ናተይ ብራሲስምስ ኣልስ ፒስሜከር ማለት እዩ። ከም ናይ ፒስሜከር ሰርቲፊኬት ኣለኒ። ብምንታይ እዩ? ኣንጻር ራሲስምስ፣ ኣንጻር ቫዮለንስ፣ ዓሌትነት ናይ ቫዮለንስ፣ ሴክሹዋል ስቴት፣ ብሴክስ ከላይ ናይ ደቂ ኣንስትዮ ዓመፅ፣ ቫዮለንስ ከዓ ከም ወዲ ወላ ምስ ወዲ ክኸውን ይኽእል ቫዮለንስ፣ ግጭት ማለት እዩ። ብኩሉ ሰርቲፊኬት ኣለኒ ብዛ ዓዲ። ስለዚ እቲ ትገብርዎ ኣካይዳ ናይ ግድን እዩ፣ ኣይክቐንዓኩምን እዩ ከዓ። ግን ሓራም ነቲ ህዝቢ ሲ ኣብቲ ናትኩም ዘይረብሕ ኣጀንዳ ኣይተውድቕዎ። ተቓለሱ። ሓሳብ እኮ ብሓሳብ እዩ ዝፈርስ እምበር፣ ሓሳብ ብሓሳብ ኢኻ ተፍርሶ። ፖለቲካ ዓለም ብሓሳብ ደኣ እምበር፣ ዳስዋ እዩ ኣፍሪቃ ናይ ፖለቲካ ናይ ኣፍሪቃ ብምንታይ? ቆልዓ ብምቕታል፣ ሰበይቲ ብምግሳስ እዩ። ሰበይቲ ብምቕታል፣ ቆልዓ ብምቕታል። እቲ ስብእናኹም እቶም ኣፍሪቃውያን ሲ ሰበይቲ ቀቲልኩም፣ ቆልዓ ቀቲልኩም፣ በቃ ጨርቂ ኣንዲድኩም፣ ባንዴራ ኣንዲድኩም፣ ገዛ ኣቃጺልኩም። እዚ ፖለቲካ ኣይኮነን። እዚ ፖለቲካ ኣይኮነን። ኣጆኹም ሰራዊት ኤርትራ ገበን ኣለዎ ዝብል ተፈጢሩ ኮይኑ። ደሓነይ ቴድሮስ ዘርኡ ሓወይ፣ መንፈሳዊት እንደ ቴድሮስ ሓወይ፣ ሰራዊት ኤርትራ፣ ሰራዊት ትግራይ ኮንካ እስኻ፣ እሱ እኮ ኢለካ፣ ሰራዊት ትግራይ ኮንካ ናይ ትግራይ፣ ናይ በዓል ደብረፅዮን ስእሊ ጌርካ ኣንጻር፣ ዳስ ወይ እኮ ኢለካ ጎስጓስ ጽልኢ፣ ጎስጓሲ ጽልኢ ኢኻ። ጎስጓሲ ጽልኢ። ደውሊ ከረዳእኪ። ኖ፣ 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 ከተረዳእኒ ኣይትኽእልን ኢኻ። ጎስጓሲ ጽልኢ። ርእየዮ እንድየ ብዙሕ ስታይካ። ርእየዮ እንድየ ብዙሕ ቪድዮታትካ፣ ርእዮ ነይረ እየ። ቀዳማይ ነገር፣ you are so emotional፣ emotional፣ ምሻሎ፣ እቲ ኢሞሽናል ናትካ፣ ከም ተቓላሳይ፣ ኣነ መንፈሳዊት እየ። ዓገብ እየ ዝብል ዘለኹ። ዓገብ እየ ዝብል ዘለኹ። እቲ ዓገብ እንታይ እዩ? እቲ ኣይድያ፣ እቲ ሓሳብ ዘምጻኹሞ ምስ ህዝቢ ትግራይ ንሻዕብያ ከተውርድ ክትብል፣ ምስ ህዝቢ ትግራይ፣ ምስ ናይ ህወሓት መራሕቲ፣ ምስ ናይ ህዝቢ ትግራይ መራሕቲ ህወሓት ኮንካ ንምውዳቕ ንህዝቢ ትግራይ ኣብዚ ከምዚ ኣውዲቕኩም ኣለኹም። ኣጆኻ ሕጂ ኸኣ ትብልዎ ኣለኹም። ዓወት ናትና እዩ። ኣጆኻ ትብልዎ ኣለኹም። ኣብ ሳሎን፣ ኣብ ኣሜሪካ፣ ኣብ ኣውሮጳ ተቐሚጥኩም። ኣብ ኣሜሪካ፣ ኣብ ኣውሮጳ ተቐሚጥኩም። ኣብ ኣውሮጳ፣ ኣብ ኣሜሪካ ተቐሚጥኩም ሲ ኣጆኻ ትብልዎ ኣለኹም። ሰብኡት እንድሕር ኮንኩም ኣብኣ ከይድኩም ተቓለስዎ። ኣብኣ ከይድኩም ተቓለስዎ። ካልኣይ ነገር ከኣ ሰራዊት ኤርትራ ከምዚ ገይሩ ትብልዎም፣ እቶም ናትኩም ናይ በዓል ቴድሮስ ዘርኡ፣ ኤርትራውያን ተቃወምቲ ሰራዊት ዕጥቂ ዝዓጠቑ እውን ኣለዉ እዮም። ሰራዊት ተቃወምቲ ናይ ሻዕብያ ኣብ ትግራይ ዝነበሩ እውን ኣለዉ። ኣበይ ኣለዉ ንሳቶም? ኣበይ ኣለዉ ንሳቶም? ዝኾነ ግን ብዙሕ ሓቅታት ኣሎ እንድዩ። ኣብ ልዕሊ ግፍዒ ስደተኛታት ኤርትራውያን ዝተገብረ እውን ኣሎ እንድዩ። መን እዩ ብመን እዩ ተገቢሩ? እቲ ውግእ ከም ዝበልኩሞ ክንዕወት ኢና እንዲኹ በቲ ኖ ዎር ትብሉ፣ በቲ ከዓ ክንዕወት ኢና ትብሉ ውግእ ትገብሩ ኢለኩም እኮ። ንህዝቢ ትግራይ ኣብ ሓደጋ ተውድቕዎን ዘውደቕኩሞን ንስኻትኩም ኢኹም። ተሓተትቲ ከዓ ንስኻትኩም ኢኹም። ተሓተትቲ ንስኻትኩም ኢኹም። ስለዚ፣ ኣብ ዘይፈልጦ መዋጥር ዘእተኹሞ ንስኻትኩም ኢኹም። ዋላ ህወሓት ንባዕሎም ሃገር ክኾኑ እንተዝደልዩ ነይሮም፣ ኣብ 91 እዮም ሃገር ክገብርዋ ዝኽእሉ ነይሮም። ኣብ 91 ሃገር ክገብርዋ ነይርዎም። 30 ዓመት ሃገር ንኽገብርዋ ኣብ ሳሎን ተዘፍጢጦም በዓል ደብረጽዮን፣ በዓል ስየ ኣብርሃ፣ በዓል መስፉን፣ ኩላቶም ሕጂ ንወለዶ ንዓኻትኩም ተኣማሚኖም፣ ከም በዓል ንስኻትኩም ባንዴራ ኣንደርቲ፣ ከም በዓል ንስኻትኩም ስልጣን ሃረፍረፍ ዘብለኩም፣ ንህዝቢ ኤርትራ ሓለይቱ ኣይኮንኩምን። ኣብዚ ከምዚ ንህዝቢ ኤርትራ ኣብዚ ከምዚ ውድቀት ዘውደቅኩሞ ወይ ሻዕብያ ኣይኮነ ገለ ንስኻትኩም ኢኹም። ንሻዕብያ ዕላምኡ ከይገብር፣ ስርሑ ከይገብር፣ ንመንእሰይ ኤርትራ ዕላምኡ ከይገብር፣ እንታይ ዝገብርኩም? ኣብ ወጻኢ ተቐሚጥኩም ምስ ህወሓት ኮንኩም ኢትዮጵያ ከምዚ ገይርዋ ህወሓት ትብሉ። ኣይገበራን። እቶም ኦሮሞ፣ እቶም ካልኦት ብዝሒ ስለ ዘለዋ ኢትዮጵያ፣ ኢትዮጵያ ከምቲ ናጻ ሃገር ዝኾነቶ ካብዚ ንላዕሊ ክትከይድ እያ ዝግባኣ ነይራ። ኢትዮጵያ ንባዕላ ዓንቂጽኩማ ኢኹም። ንኢትዮጵያ ንባዕላ፣ ንኢትዮጵያ ንባዕላ፣ ንኤርትራ ጥራሕ ኣይኮንኩም ዓሚጽኩማ፣ ንኢትዮጵያ እውን ዓሚጽኩማ ኢኹም። ኢትዮጵያ በቲ ናጽነት ዝወጸቶ፣ በቲ ኣብ ዓለም ካብ ኣፍሪቃ ኩላተን ዘይተገዝአት ሃገር እያ። ካልእ ክትከይድ ይግባኣ ነይሩ። ህወሓት እውን ካልእ ከስልጥን፣ ተጋሩ ኣብ ብዙሕ ከይዶም ኢንፍሉወንስ ክገብሩ ዝኽእሉ እዮም ዝግብኦም ነይሩ። ተመሊሶም 30 ዓመት ክገዝኡ ጸኒሖምሲ፣ ዓባይ ኢትዮጵያ ክገዝኡ ጸኒሖምሲ፣ ኣብ ውሻጠ እንዳ ስዋ ተዓብዮም ሽዑ። ካብ ዓባይ ሃገር ኢትዮጵያስ ኣብ ንእሽተይ ትግራይ መቐለ ተጸጊዖም፣ ተዓጺፎም ተቐሚጦም። ዕጹፋት። ምሕረት ይግበረልኩም። ምሕረት ይግበረልኩም። ስለዚ እቶም ትግራዎት ቅር ዝብለኩም እንተ ደኣ ሃልዩ፣ I'm sorry። በዓል መን ሽሙ? በዓል ቴድሮስ ዘርኡ፣ በዓል እቶም ኣከሎ ጉዛይ፣ እቶም ኣከሎ ጉዛይ በቲ ጫፍ ዓድኹም ግና፣ ኤርትራውያን ኣይኮናን፣ ትግራዎት ኢና ኢልኩም ኣለኹም። ስለዚ ትግራይኩም ሓዙ። Leave him alone ኤሪትሪያ። ንተጋሩ እውን እኮ ኣይትኾንዎም ዲኹም። ሲ ደሕዝነኒ። ንትግራይ ዘይትድግፍ እዮም። እንታይ ክድግፎ? ንትግራይ፣ ንህዝቢ ትግራይ ክድግፍ ክብል ሲ ንበዓል ቴድሮስ ዘርኡ ክድግፍ። ንትግራይ ክድግፍ ክብል ሲ ነቶም ቀተልቲ፣ ሓረድቲ፣ ኮሊት ሸየጥቲ፣ ተጋሰስቲ፣ ዓመፅቲ። ኣንስ ሕጂ ኣታ ተዛርቡኒ ኢኹም፣ ንዑ ጥራይ። እ? ኣንስቲ ሰብኡት ዝጋሰሱ እኮ እዮም፣ ተቃወምቲ ኮይኖም ባንዴራ ዝረግጹ፣ ባንዴራ ዝቐትሉ ዘለዉ ሰባት እኮ፣ ምልስ ኢልካ ታሪኽ ህይወቶም ተሪኻዮም እኮ፣ ኣንስቲ ሰብኡት ዝጋሰሱ እኮ እዮም። ሰራዊት ኤርትራ ጋሰሱ ይብሉ። ነውራማት። ሰብ ግና እቲ ዝገብሮ ስለ ድዛረብ፣ እቲ ንሱ ዝገብሮ እዩ ድዛረብ። ሰብ ዘረብኡ እቲ ንሱ ዝገብሮ እዩ ድዛረብ። ንስኻትኩም ትገብርዎ ግናስ ከም ሰራዊት ኤርትራ ከም ዝገበሮ ጌርኩም። ደርሆ፣ ባዕላ ሰለፋ ሃሪማ፣ ባዕላ እንድያ ትንቁ። ኩሉ ትገብሮ ሻዕብያ ከምዚ ገይሩ ትብልዎ፣ ኩሉ ንስኻትኩም ዝገበርኩሞ ባዕልኩም ኢኹም። ኩሉ ባዕልኻትኩም ዝገበርኩሞ። ግና ወይ ግን ደሓን እግዚኣብሔር እግዚኣብሔር እዩ። ናብ መወዳእቱ ናብ ምፍጻሙን ይኸይድ ስለ ዘሎ፣ ነዴታትን ነተን ቆልዑት ተጋሩን እግዚኣብሔር ይርኢ እዩ። እግዚኣብሔር ይርኢ እዩ። በዓል ቴድሮስ ዘርኡ ደቅኻን ሰበይትኻን ኣብ ወጻኢ ቀሚጥካ ነዋልድ ተጋሩ፣ ተጋሩ ኸ ዓሻታት፣ ዓሻታት ወዓሻታት፣ ዓሻታት ኢኹም ተጋሩ። ምስ ኤርትራውያን ኮንኩም ያይ ንኤርትራ ሒዝኩም ሲ ያይ፣ ኣይ፣ ኣተተይ። ሓቂ ዘረባስ ሓደ ሓደ ግዜስ እንታይ ይብል መስለኩም ኣነ? መባእስትኻ የጸብቐልካ በሃል እዩ ምሽ? ናይ ብሓቂ እኮ እዩ። መባእስትኻ ከጸብቐልካ እውን እኮ ትዕድልቲ እዩ። ትዕድልቲ እኮ እዩ። መባእስትኻ የጸብቐልካ ትዕድልቲ እኮ እዩ። ብሓቂ እንታይ እዮም ዝበልዎ? ዋ፣ ኣከሎ ግዛይ ክትጸርፊ። ኣዳም ኣበይ ተፈጢሩ? ኣከሎ ግዛይ። ኤርትራ ኣበይ ተፈጢራ? ኣከሎ ግዛይ። ኩላ ኣከሎ ግዛይ። ኣነ ብጣዕሚ እየ ንስዒ ካብ ገዛይ ኮይነ እዚ። ወላ ኣዳም ኣበይ ተፈጢራ? ኣከሎ ግዛይ። ሓደ ኣከሎ ግዛይ ለባም ዓገብ ዝብል ኮይ ዘየለ በቃ። Oh my Lord። መድህን ድያ ገለ ዝብልዋ ኣሎ። እታ ሰበይቲ እቲኣ ክረኽባ ኣለኒ። መን እዩ ዝኽለ ተጋሩ ትዛረብ? ትግራወይቲ እያ። ትግርኛ ምሽ ትግራወይቲ እዮም ኢልኩሞም? ትግራወይቲ እያ። ብኹሉ እኮ እየ። ትግራወይቲ እያ። ስለ ትግራይ ክዛረብ እውን ትግራወይቲ እየ። ትግራይ ኢኹም ምሽ ኢልኩምና ትግርኛ? ትግርኛ ሲ፣ ተዛረብቲ ትግርኛ ሲ ትግራይ ኢና። ትግራወት ኢና ምሽ? በቃ እያ። ስለዚ ምልከተኒ ስለ ትግራይ ክዛረብ። በሉ፣ ብሩኽ መዓልቲ። ኣስሒቐኩም መቸም ኣብ መጨረሽታ። I love you so much። ኩልኻትኩም ብጣዕሚ እየ ዘፍቅረኩም። ትግራወትኩም፣ ኤርትራውንኩም ኣሕዋት ኢና። ኣጆኹም። ካብዚ ናይ ሳልሳይ ዓለም ዓሌትነት ዘርኢ ንውፃእ። እግዚኣብሄር ዓቢ እዩ። እቲ እግዚኣብሄር ዝረኣዮ ዓቢ ምርኣይ ይሕሸና ኣሕዋተይ። ሕራይ? ስለዚ ኤርትራ፣ ኣከለጉዛይ፣ ሰራየ፣ ሓማሴን፣ መታሕት፣ ኩሉ ሓደ ሃገር እዩ። ከምኡ ከዓኒ ትግራይ ከዓ ከምኡ ዓድዋ፣ ኣክሱም፣ ገለ ከምኡ እንዳበለ እሱ ከዓ ትግራይ እዩ። ኣምሓራ ከዓ ናቶም ከምኡ ኣለዎም። ኩሉ ነናቱ ኣለዎ ኣሕዋተይ። ሕራይ ዘይብሉ ሰብ ዘርኢ ሰብ ኮይኑሲ ዓድን ኣውራጃን ከተማን ዓሌትን ቋንቋን ዘይብሉ የለን። ሕራይ እግዚኣብሔር ከዓ ብመልክዕና ሰብ ንፍጠር ይበለ። ስለዚ ኣብቲ ሓሳብ እግዚኣብሔር ጽኑዕ ኢኹም፣ ብፍላይ ኣቱም ኣመንቲ ንትግራይ ወንጌል ክኣትዎም፣ ንትግራይ እዚ ሓሳብ እዚ ክሓስቡ። ምክንያቱ ህወሓት ዕደ፣ ምስ ኣምሓራ ከም ዘይነብሩ ጌራቶም፣ ምስ ኤርትራ ከም ዘይነብሩ ጌራቶም። ኤርትራዊ ንዕቐኩም እዩ፣ ኣምሓራ ጸላእትኹም ቀተልትኹም እዮም እንዳበሉ ንርእሶም ስልጣኖም ንኸናውሑ ኢሳያስ ከምዚ ኣይሰበኸና ንዓና ንኤርትራውያን። ንሕና ኤርትራውያን ኣመሓድራ ናይ ኢሳያስ ኣመሓድራ፣ ነቲ ሲቪላዊ ኣመሓዳድራ ደኣ ኢና ንቃወሞ እምበር፣ ከምዚ ዓይነት ዘርኢ ጽልኢ ናትኩም እዩ ነይሩ። ናይ ህወሓት ዝመንዘረቶ፣ ህወሓት ዝለቐቐቶ ኣይድያ ነይሩ። ስለዚ ንሕናን ትግራወትን ግና እግዚኣብሔር እዚ ክሓልፍ እዩ ኣሕዋተይ። ቅድሚ ሕጂ ነቢርና ኢና ምስ ትግራወትን ኤርትራውያን ኣምሓሩን ከይበልና፣ ሕጂ እውን ክንነብር ኢና። ሆርን ኣፍሪቃ ብምልእታ፣ ሆርን ኣፍሪቃ፣ ኤስት ኣፍሪቃ ከም ሓደ ሃገር ዘይንገብረሉ ምኽንያት የለን። ዩናይትድ ኣፍሪቃ ዘይንገብረሉ ምኽንያት የለን። ይትረፍ ኣብ ጸባብነት፣ ኣብ ኣውራጃ፣ ኣብ ዓሌት፣ ኣብ ቋንቋ፣ ኣብ ትግራይ ዶ፣ ኣምሓርኛ ዶ፣ ኦሮሞ ዶ፣ እዚ ናይቶም ደናቁር እዩ ክነግረኩም። ደናቁር ቃልሲ እዚ። ንሕና፣ ሳልሳይ ዓለም ድንቁርና ኣይንነብርን ኢና። ከምዚ ኣውራጃ ኣከለጉዛይ፣ ኣውራጃ ሓማሴን፣ ጸላእትኻ እዮም፣ ፈተውትኻ እዮም። ትግራይ ከምዚ፣ ኣምሓራይ ከምዚ፣ ኤርትራዊ ከምዚ፣ ከምዚ ኣይበሃልን እዩ። እዚኣቶም ደናቁር እዮም። ደናቁር። ኣነ ነዚ ደንቆሮ ኣተሓሳስባ ዝሓስብ ሰብ ብሎክ ከም ዝህቦ እውን ክነግረኩም። ትግራዋይ፣ ኣምሓራይ፣ ኦሮሞ፣ እዚ ናይ ደናቁር ደናቁር እየ ነግረኩም። ናይ ደንቁርና ደናቁር። ከይንዓቢ ዝገብረና ኸ በዓል እዚኣቶም እዮም። ከም በዓል ቴድሮስ ዘርአ ጽልኢ ዝዘርኡ፣ ጽልኢ ዝሰብኩ፣ ስለዚ እዮም ንትግራይን ንህዝቢ ኤርትራ ንህዝቢ ትግራይን ፈላልዮሞ ዝነበሩ። ሕጂ ግና ዘመርቲ ሰላም ኣለና ኢና፣ ዘመርቲ ሰላም ተጋሩ እውን ኣለዉ እዮም። ከምፃልኩም እየ፣ ክዕድመልኩም እየ። ከመይ ጌርና ምስ ኣምሓራ፣ ምስ ትግራይ፣ ምስ ኤርትራ ከመይ ጌርና ንምዕብል፣ ከመይ ጌርና ንዓቢ፣ ከመይ ጌርና ኣዴታትና ነዕርፍ፣ ከመይ ጌርና ኣሕዋትና ነዕርፍ። ናይ ድንቁርና ናብራ ኣይንነብርን ኢና። ናይ ዓያሹ ናብራ ኣይንነብርን ኢና። ማይ ጋድነስ፣ ፕሊዝ ጎ ኣውት፣ ውፁ ካብዚኣቶም። ብሎ ኣይተሕምሙ ርእስኹም ክነግረኩም። ስለ the time is over። እግዚኣብሄር ንኹሉ ክፍኣቶም እከይ ግብሮምን ኮንቱ ስለ ዝገበሮ፣ ንሳቶም ዝሓሰብዎ ምስ ኢሳያስ ኮይኖም ሲ፣ ኖ፣ ምስ ህወሓት ኮይኖም ሲ ንኢሳያስ ከውርዱ፣ ንህዝቢ ኤርትራ ሲ ኣክንዲ ባዕሉ ናጽነቱ ዳግማይ ምርጭኡ ዝገብር ሲ እሳቶም ክመርጽሉ፣ ምስ ህወሓት ኮይኖም ንህዝቢ ኤርትራ ከመሓድርዎ። ክንደይ ከትደፍሩ፣ ክንደይ ከትደፍሩ፣ ደፋራት፣ ደፋራት። ይትረፍ ንህዝቢ ኤርትራ፣ ንህዝቢ ትግራይ ኣብዚ ከምዚ ኣውዲቕኩሞ ዘለኹም ከማን የሕርቀንን የጉህየንን ኣሎ። ንህዝቢ ትግራይ ዘይደገፍኪ እድግፎን ፈረቓን ከምቲ ናትኩም ግን ኣይኮነን። ንህዝቢ ትግራይ ዝደገፍኩም ትመስሉ፣ ንህዝቢ ትግራይ ኣብ ሓዲቕ ዘውደቕኩሞ ተሓተት ናይ ህዝቢ ትግራይ እስኻትኩም ኢኹም። ተሓተት ናይ ህዝቢ ትግራይ እስኻትኩም ኢኹም። ይትረፍ ናይ ህዝቢ ኤርትራ፣ ናይ ህዝቢ ትግራይ ተሓተቲ እስኻትኩም። ንህዝቢ ኤርትራ ዘይኮንኩሞ ዓለውቲ ድኻ ዝገበርኩሞ፣ ዝሸጥኩሞ፣ ኩሊቱ ዝሸጥኩሞ እስኻትኩም። ሕጂ ኸ ሰራዊት ኤርትራ ከም ዝገብር ኣሎ። ሓሰውቲ፣ ከዳዓት፣ ከዳዓት፣ ከዲዕኹም ዝወፃኹም፣ ኣሕዋትኩም ኣብ መንገዲ ዝተጋሰስኩም እስኻትኩም ኣብ ወፃኢ ዘለኹም። ኣብ ሃገር ዘሎማ ሃገሩ ፈቱ፣ ኣዲኡ ፈቱ፣ ሓፍቱ ፈቱ። ለቆምፅ ኩልኻትኩም እዞም ትግራዎት ወፂኹም ዘለኹም፣ ዋላ ኩልኻትኩም ንህዝቢ ትግራይ ዝሓለኹምሉ ኣይምሰልኩም። ግደፍዎ ግን። Leave him alone, leave him alone። ህዝቢ ትግራይ፣ leave him alone። ህዝቢ ኤርትራ ርኢናዮ ኢና ሰላም ምስ ኮነ ከመይ ከም ዝተሓቋቆፈ። ንስኻትኩም ግን ኣብ ሳሎን ተቐሚጥኩም ንህዝቢ ትግራይን ህዝቢ ኤርትራን ተባእሱ፣ ንኣምሓራይን ንትግራይን ተባእሱ። ሓሰውቲ፣ ሓሰውቲ። መደናገሪት ኣይትበል ቴድሮስ ዘሩ። ኦረዲ ባንዴራ ከተቃፅል ተቃፂልካ ኢኻ። ሓሳባትካ እዩ ተቃፂሉ፣ ኮንቱ ኮይኑ ሓሳባትካ። ከማኻን ወዲ ከማኻን በዓል ተስፎም ኩልኻትኩም ኮንቱ ኮይኑ ሓሳባትኩም። እግዚኣብሄር፣ ንሕና ዘይኮና እግዚኣብሄር እቲ ዝርኢ ኣምላኽ ኮንቱ ገይርዎ እቲ ግብርኹም። ስለዚ ሕጂ ጸርጸር ተበልኩም እንተተጻረፍኩም ካብኣ ሓሊፍኩም ትገብርዋ የላን። ግዜ ኣይነውሕን እዩ ኸዓ ህዝቢ ትግራይን ህዝቢ ኤርትራን ከመይ ብሰላም ከም ዝነብር ክትርእይዎ ኢኹም። ከመይ ከም ዝነብር ወይለኹም ንዓኹም መቐመጢ ትስእኑ እምበረይ ህዝቢ ትግራይን ህዝቢ ኤርትራን ተባኢሱ ኣይፈልጥን እዩ። ሕጂ መንገዲ ተተኸፊትዎ ከመይ ከም ዝሕቆፍ፣ ከመይ ከም ዝተሓቋቆፍ እስኹም ኢኹም መእተዊ ዘይብልኩም። ስለዚ ህዝቢ ትግራይ ክነቅሕ ደለካ ንርእሶም መእተዊ ስለ ዘይብሎም ካብ ኤርትራ ገበን ገይሮም ወፂኦም ሕጂ ንህዝቢ ትግራይ መኸወሊ ይኸውሉና ሸፍኑና ኣብልኹም ኣለዉ። ሕማቓት ኣይትኹኑ ትግራዎት። እፍሊ ገበን ዘለዎም ሻዕብያ ዝሓቶም እዮም እዚኣቶም። ብምንታይ ዝሕተቱ? ብክስታይ ዝሕተቱ እዮም፣ ብህይወት ዝሕተቱ እዮም። ስለዚ ንህዝቢ ትግራይ ርሑቕ ኣይኮነን ብርሃኑ ቀረባይ። ተሓተት ናይ ህዝቢ ትግራይ ግን ዳግማይ ንህዝቢ ኤርትራን ሻዕብያን ክትገብርዎ እስኻትኩም ኢኹም። ኣብ መንጎ ህዝቢ ትግራይን ህዝቢ ኤርትራን ዓማፅን ገባርን ጌርኩም እዚ ኩሉ ዘመናት ዘባኣስኩሞ ዘቃለስኩሞ ክትቃለሱ ክትብሉ ክዳን ናይ ኤርትራውያን ድመስሉ ተኸዲንኩም ንስኻትኩም ተቃወምቲ ኣብ ትግራይ ነይርኩም ኢኹም ንባዕልኹም። ስለዚ ህዝቢ ትግራይ ባዕሉ ይፈልጥ እዩ ትኡ ዘሎ፣ ትኡ ዘሎ ህዝቢ ትግራይ ይፈልጥ እዩ፣ እቲ ሓቂ ይፈልጣ እዩ። ሓቂ ኸ ኣይትርሕቕን እያ። እግዚኣብሔር ከዓ ይርኢ እዩ። ሓለፋ ኩሉ እግዚኣብሔር ይርኢ እዩ። ኣጆኹ ትግራወይቲ ኣሕዋተይ፣ ብሓቂ እየ ዝብለኩም ትግራዎት፣ ልብኹም ዝተሰብረ ትግራዎት፣ ልብኹም ብእግዚኣብሔር ይጽናዕ። ልብኹም ብእግዚኣብሔር ይጽናዕ። ልብኹም ይጽናዕ ህዝቢ ትግራይ። ኣጆኻ ኣጆኻ ናይ ዝበሉኻ ኣጆኻ ኣጆኻ ኢሎምና እዮም ዝብሉና ነይሮም። ተቃወምቲ መሲሎም ኣጆኹን ኣጆኹም ቀሪብና ኢና እዮም ዝብሉና ነይሮም። ኣብ መጨረሽታ ግን ለካ ዕልዋ እዩ ዝፍጸመልና ነይሩ። ስለዚ ህዝቢ ትግራይ ከ ዕልዋ እዩ ተፈጺምልካ ኣብ ልዕሌኻ። ኣብ ልዕሊ ህዝቢ ኤርትራ ጥራሕ ኣይኮኑ ዕልዋ ፈጺሞም፣ ኣብ ልዕሌኻ እውን ዕልዋ ፈጺሞም እዮም። ሓደጋ ዘውደቑኻ እዞም ሰባት እዚኣቶም እዮም። ከተለልዮም ይግባእካ ህዝቢ ትግራይ። ህግደፍ ኣብ ትግራይ ኣትዮም እኔው ንሓርነትኩም፣ ምኽንያቱ ንዕልዋ መንግስቲ ስለ ዝሓሰቡ፣ ንዕልዋ መንግስቲ ስለ ዝሓሰቡ፣ ዕልዋ መንግስትን ኢሳያስ እንዳሓሰቡ ደኣ ኢሳያስ ስቕ ኢሉ ክጽበየኩም፣ ኢሳያስ ስቕ ኢሉ ክጽበየኩም። ዓያሹ ኣይተዓሹ እብለኩም ኣለኹ፣ ኣይተዓሹ እብለኩም ኣለኹ፣ ኣይተዓሹ። ሕጂ ጥራሕ ኣይኮኑን ከዓ ሻዕብያ ኣትዮም። ንስኻትኩም ስጋዕ ባሮንቶ ኣቲኹም ነርኩም እንዲኹም ወያነ። ስለዚ ግዜ የምፅኦ ግዜ ይወስዶ። ኣቲኹም ነርኩም ስጋዕ ባሮንቶ ስጋዕ ተሰነይ። እንታይ እሞ ወየ ሕጂ ኣትዩ መቐለ ድሕመኩም ስጋዕ ባሮንቶ ኣቲኹምና ነርኩም እንዲኹም። ግዜ ምስ መፀ ግና ዕርቂ ኮይኑ እዩ። ሕጂ ከዓ ፅባሕ ከዓ ዕርቂ ክኸውን እዩ። ስለዚ ንስኻትኩም ኢኹም ክትነቕሑ ዝግባኣኩም ትግራዎት። ንዓና እውን ክትሕግዙና ዝግባኣኩም፣ ነዞም ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ጽልኢ ዝፈጥሩ ክትቃለስዎም ዝግባኣኩም ንስኻትኩም ኢኹም። ግዜ ኣምጽኦ፣ ግዜ ይወስዶ ክነግረኩም። ስለዚ እዚ ዘለኒ ሓለፋ፣ ህዝቢ ትግራይ፣ እቶም ትግራይ ኤርትራውያን ከዓ ኣይትጻረፉ። ፕሊስ ኣይትጻረፉ ትግራዎት። ሕጂ ብፍላይ ኣብ ሰዓት እዚ በቃ እቲ ስምዒቶም፣ እቲ ቃንዛኦም ተረድኡሎም። ዝኾነ ክሕስዉ ይኽእሉ። በዓል እዚኦም፣ በዓል ዘርኡ፣ በዓል እዚኣቶም ዝምንጭዉ ሓሶት እዩ። ናይ ምንጪ ሓሶት፣ ካብ ባዶ ዝምንጭዉ። ካብ ባዶ ኣምፂኦም ከፃልእኹም መታን ምስ ህዝቢ ኤርትራ ንኸይትነብሩ ዝገብሩኹም። ስለዚ ክትነቕሑ እዩ ዝግባኣኩም ትግራዎት። ክትነቕሑ እዩ ዝግባኣኩም ትግራዎት። ነቕሑ እዩ ዝግባኣኩም። ንሓሰውትኹምንን ሕሊፎም ንዝህቡኹምን ክትፈልጡ ይግባኣኩም። ሰብ ሸየጥቲ ዶ ትብሉ? ወዚኣቶም እዮም ሰብ ሸየጥቲ። ሃገር ሕሊፎም ከማን ዝሸጡ ይትረፍ ሰብ። ብኽንደይ ኣሽሓት ዝመፀት ሃገር ከማን ሕሊፎም ክሸጡ ዘይወሓዱ ድዮም? ናይ ሓደ ሳምቡ፣ ናይ ሓደ ሰብ ሓሪዶም ቀቲሎም ክሸጡ ዝውሕዶም ቀሊል እዩ ንዕኦም። ሃገር ዝኣክል ከማን። ስለዚ ኣጆኹም ኩልኻትኩም በርትዑ። በትሪ ሓቂ እናሓደረት ኣይትስበርን እያ። በትሪ ሓቂ እናሓደረት እያ ከዓ ትደምቕ። እቲ ሓሶት እናፈኾሰት ሓቂ እናደመቐ። ስለዚ ንሓቂ ንግዜ ንግደፎ። ግዜ ንሓቂ የድምቖ፣ ንሓሶት የብንኖ። ስለዚ give him for time. God is alive. God is alive. God is alive. ካብቶም ሰባት ንላዕሊ God is alive. Do you believe God? God ኣምላኽ እኮ ህያው እዩ ኣሕዋተይ። እግዚኣብሔር እኮ ይርኢ እዩ። ንውፅዓት ፍትሒ ዘውፅእ እኮ እግዚኣብሔር እዩ። ስለዚ ህዝቢ ትግራይ ተወፂኡ፣ ህዝቢ ኤርትራ ተወፂኡ፣ ኩሎም ተወፂኦም እብለኩም ኣለኹ። ከም በዓል እዚኣቶም ግን ፈላልዮምና። ስለዚ ቴድሮስ ዘሩ ክትረኽበኒ ትኽእል ኢኻ፣ ብፕሪቫት ጌርካ ንበይነይ። ኣብ ናትካ ክትዕድመኒ ከዓ ትኽእል ኢኻ። ሓሳባትካ ዋላ how much ክትቃወም ትኽእል፣ ኣንጻር ዘይከውን ዋላ ቃልሲ ይኹን፣ ቃልስኻ ግን ብሓቂ ይኹን። ሕብረተሰብ ክመርሕ እየ እትብሎ ሕብረተሰብ፣ ንሕብረተሰብ እንዳበኣስካ ኣይከውን እዩ። ህዝቢ ትግራይ ዋላ ምርሓዮ ጽባሕ ንግሆ ፕረዚደንት ናይ ትግራይ ተትኸውን ኔርካ ከማን ህዝቢ ትግራይ ጎረቤት ህዝቢ ኤርትራ እዩ። ስለዚ ህዝቢ ትግራይ ምስ ኤርትራ፣ ህዝቢ ትግራይ ጎረቤት ኣምሓራ እዩ። ብሰላም ምስ ኣምሓራይ ክነብር እዩ ዝግብኦ። ናትካ ቃልሲ ግና ዓሌትነት ቃልሲ እምበረይ ናይ ሕብረተሰብ ዘማዕብል ኣይኮነን። ስለዚ ናይ ውልቅኻ ጽልኢ ንውልቅኻ ግበሮ። ናይ ውልቅኻ ጽልኢ ሕብረተሰብ ሒዝካ ኣይትቕተል። ሕብረተሰብ ትግራይ ሒዝካ ኣይተናሹ ምስ ህዝቢ ኤርትራ። ሕብረተሰብ ትግራይ ከተሕጉስ ህዝቢ ኤርትራ ኣይተናሹ። ሕብረተሰብ ክቡር እዩ። ቀዳይ ነገር ዋላ መዕበይኻ ድዩ ክብሎ ኣይፈልጥን። I'm sorry። ስለዚ ናይ ፕሪቫት ናይ ህይወትካ ንርእስኻ ቃልስኻ ተኮይንኻ ብሓቂ ተቃልስ ክነግረካ። ሕብረተሰብ ግን ኣይቀሸሽን እዩ። How many peoples died? ቴድሮስ ክትዕድመኒ ትኽእል ኢኻ። ንኹሉ ክምልሰልካ ክእል እየ። ስለዚ ኩልኻትኩም ተጋሩ፣ ኩልኻትኩም ኤርትራውያን፣ ፕሊስ፣ ንሕና ናይ ትማል ጸብጺብና ንጽባሕ ኣይንነብርን ኢና። ንናይ ትማል ክንጽብጽብ ደቅና ጽባሕ ንግሆ ኣይነብሩን እዮም። ስለዚ ዋትኤቨር ዋጋ ዘኽፈለ ሕጂ ምንቃሕ እዩ ዘድልየና። ነቒሕና ህዝቢ ትግራይን ህዝቢ ኤርትራን ንቕድሚት ንጠምት። ንቕድሚት ንጠምት። 20፣ 30 ዓመት ህዝቢ ትግራይን ህዝቢ ኤርትራን ሓቢሩ ክምዕብለሉ ወሊዱን ተዋለደን ህዝቢ እዩ ነይሩ። ከምዚኦም በዓል ከምዚኦም ግና ካብ ኩሎም ሓዳር ሰባት እንታይ ዝገበሩ እዮም? ዝፈላለዩ እዮም። ያው ምስክር ኢና ባዕልና። ስለዚ ይኣኽለካ፣ ንቓሕ፣ ንቕድሚት ጠምት። ተባረኹለይ።